New development is raising concerns about the widening impact of Sudan's brutal civil war across the region. According to a report by Reuters, Ethiopia is hosting a secret training camp for thousands of fighters linked to Sudan's Rapid Support Forces or RSF, a paramilitary group at the center of the country's ongoing conflict. The camp is located in Ethiopia's remote areas near the Sudan border. It is believed to train fresh recruits who could soon be deployed on grounds of Sudan. This is the first direct evidence suggesting Ethiopia's involvement in Sudan's civil war, a move that could significantly alter balance of power on the ground. 8 sources including كمتري ودلهم إذن دينا ناي معسكر ناي دعم السريع بأبي إثيوبيا استرغبي حد عبي شوك ويف سيفتي رزولو عبي كنتاتي فتي رزولو إذا خانتايو إثيوبيا أب كينات ناي السودان إذا دماون حدا جنيان أصنات زخونة كينات هذا معلبي كرخبلو أبزيس عارو لزولو مليسو نكوغوهار مليسو نخبد أم مقبار عبد هراتس أو زل هاجريا زبل ملقتينا نسمع زلنا مچم أبي أحمد إز أبزو كينات زي كنا من تاي تأليخو خمزلون إز ريبورت ناي مني خاطبلو ناي رويترز أصبيغو كم دسمبرو كم يجر كاسكت فلت كم زازريكم زلغو ناتوم غازيطنياتات ناي رويترز أب حبرة أفريقيا وعلى نكيس ساتفو كم زأقدوم سلازي سلسة غازيطنياتات ناي رويترز كم أوروب تلايز وساي the government of Ethiopia has declined to renew accreditation for the 3 Addis Ababa based journalists of Reuters and withdrawn the accreditation ناتوم فقاد مالتيو نتي مبل 39 حبرة أفريقيا زقبر زلو وعلى أباتيوم ريبورت نخي قبرو نتي فقاد ناتوم محداس كم زابي يومي زنقر زلو سلازي زا ريبورت زيا عبدا مج فتيراتلو زوش دو زلو سقوم تدما مليسو نأبي أحمد أب حدا غازك على عيو سلمنتاي كم زقبرو إذا حكي يوز سلازلو نزي نقر إذا خمس قبرو بعلو يرقاق سلازلو سلمنتاي نزا حبريتا وسيخو بيلو سقوم تكوست يجمر سلازلو كالاي مرقاق سونالو زي أبي أحمد أبزو قدايزي إيدو إتيو خمزلو كالاي مرقاق سونالو سلازي كونتات ناي سعودية من سعودية وصاي نابزي ممتو أب تلفزيون ناي تحقر أب تلفزيون ناي العربية زبال ناي سعودية بزي سفح ملكع كزربلو سلازي مرقت ناي تمنقس السعودية كم زخوني يوم زنقر زلو إذا قدايزي دمان تاي زريكا هذا نقر نصور كوين اللو أبي أحمد أبزو قدايزي تساتي فخم زلو مرقاقت قوم بقعي اللي يمزبلو زلو أنت حتى لا بزو حسبات أبزو قدايزي نزو كنت زي كتاتلو زلو تقرمم صنعي لك نقرأكم سلام تايا إمارات أبزو قدايزي إذا إتيالا زبل مالتيو إذا قن نيشتي كفالنا يتستوريو أبي أحمد كحاب أزدل زلو إتي أكل الأمحرة زكاية زلو كيناتي. Security Bureau alleges TPLF, Eritrea involvement in ongoing conflicts. The Amhara Regional State Peace and Security Bureau has alleged that ongoing conflicts in the Amhara region and elsewhere in Ethiopia are receiving what it described as leadership and logistical support from Mekele and Asmara, referring to the TPLF and the Eritrean government. In a statement released yesterday, the Bureau said the fighting involves not only what it called extremist groups, but also internal and external actors. It further alleged that efforts to control areas including Wolkite, Telemt, and Raya are being coordinated to stretch federal forces and create instability across multiple. انتايم زبل زلو إذا كوينات أبام حرا زكاية زلو إذا أبام حرا أقاطيم زلو سعرتنا يبلتقنا هو حتى إيرتران أتيوم مخم زلو إتي بيرو ناي سلام زبهالا بإثيوبيا أباب كل الأمحرا زلو ناي بلتقنا نيرتران نهو حتى خاص سرايو إذا خانتايو سفع زغونا سعرت أقاطيم ومسلو زلو دحنا بسمعوها للأمحرة كتمات دابرة تابور أمونغ حالتات ستان منغستم عدو أطفانون زقات أمججت كبير قرآت كامز ورده نبرتين بيبسي حبيروم أتججت كاب نقو كساب كبابي ساعة 10 حدزت أنحقينو منبرات بوليس حويسو حيالو تكالات منغستي بحاو 5 تقاتلو كلتا نبرتي كاليتوم كابتمالي مسح ساعات جميرو باب قبابيو سقات نيرو ملكتات يرايو نيرو نقو كباب ساعات حدا جميرو أما أقل كتما تقصي كسمع جميرو بتوسخي دمت إيزي تفلاليو أطوارات ننوح ساعتات كسمع كنزو على كالا نواري نبي بسي كاليتو
ንግሆ ከባቢ ሰዓት 12 እዩ ጀሚሩ ሕጂ እናነከየ መፂኡ እምበር ጎንፂ ነይሩ እዩ ናይ ክላሽን መትረየስ ድሽቃ ድምፂ ንሰምዕ ነርና መጥቃዕቲ ድሮን እውን ነይሩ ኣብ ደብረ ታቦር ንመጀመርታ ግዜ እዩ ድምፂ ድሮን ሰሚዕና ኣብ ብዙሕ ከባቢታት ዒላማ ከም ዝገበረት እዩ ዝንገር ዘሎ ዝተቃጸሉ ከባቢታት ኣለዉ መደብር ፖሊስ ተቃጺሉ ክበሃል ይኽእል ኣብ እዋን ምልውዋጥ ተኹሲ እዩ ተቃጺሉ ሕጂ እውን ድምፂ ይስማዕ ኣሎ እቲ ወጥሪ ዝጸንሐ እዩ በዚ መፁ በቲ ኸዱ ዝብል ወረ ጸኒሑ እዩ በብኣንፈቱ ተጻዒኑ ዝመጽእ ዝነበረ ሓይሊ ምስ ረኣና ቤት ጽሕፈት ዓጺና ወፂና ኣብ ገዛ ኮፍ ኢለ ማዕጾን ከይከፈትኩ ተኹሲ ይሰምዕ ነይረ ሰባት ደው ኢሎም ከምዚ ኮይኑ ተቃጺሉ ይብሉኒ ነይሮም ገዛይ ርሕቕ ዝበለ ስለ ዝኾነ ዝረኣኽዎ ነገር የለን ሕጂ ብዙሕ እዩ ዝዝረብ ዘሎ ብዛዕባ እቲ ኩነታት ናይ እቲ ኩናት ብክልተ ገጻት ብሰለስተ ገጻት ኢኻ ኢንቨስቲጌት ክትገብሮ ዘለካ ምክንያቱ ኣብ ኩናት እንታይ ዝበሃል ኣባሃላ ኣሎ ሓቅነት ዘለዎ መጀመርያ ዝቕተል ሓቂ እዩ ኩናት ክግበር ከሎ ሓቂ እያ ትቕተል ሓደክ ነናቱ ፕሮፓጋንዳ ክነግር ስለ ዝፍትን ስለዚ ብዝተፈላለየ ምንጭታት ብክልተ ሰለስተ ወገን ክትርዮ ክትክእል ኣለካ ደን ናትካ ገምጋሚ ኢኻ ትወስድ ድማ ካብኡ እዚ ኤግዛክትሊ ሓቂ እዩ ዝገለ ክንብል ኣይንኽእል ኢና ወላ እውን እቲ ካብቲ ቦታ ዝበካ ካብቲ ቦታታት ዝሰድዎ ዘሎ ሓበሬታ ነቲ ንሱ ዝኣምነሉ ወይ ንሱ ዝደልዮ ዘንፀባርቕ ሓቂ ክነግረካ ዝደሊ ምርነታ ኣባይታ ዘሎ ሓቂ ክነግረካ ይክእልኒ ስለዚ ኣብዚ ገሊኦም ክሳብ 27 መጥቃዕታት ናይ ድሮን ኣጋጢዮም ይብሉ ገሊኦም 18 መጥቃዕታት ናይ ድሮን ኣጋጢዮም ይብሉ እቲ መጥቃዕቲ ግን በቲ በምሓራ ወገን ብናይ ኣምሓራ ወገን ሚድያታት ክወፅእ ከሎ ብዕለት 11 ኣብ ከተማ ዝካየድ ዝነበረ ኩናት ፋኖን እቲ ሚሊሻታት ተሪፎም ዘለዉ ናይቲ ብልፅግናን ከቢድ ዝኾነ ኩናት ይካየድ ከም ዘሎን እዚ ድማ 18 መጥቃዕታት ናይ ድሮናት ከም ዝተካየደን most of them hitting densely populated neighborhoods ዝኻ ብፃዕቂ ህዝቢ ዝቕመጠሉ ከባቢታት ከም ዝሃረሙ ንኣብነት ቡሮ ካንጦና ዝበሃል ኣየር መዕረፍያ ወይ ብላ ገለ ዝተፈላለዩ ኣሽማት ጠቂሱሉ ኣብዚ the regime deployed massive reinforcements ዝኻ over 64 heavy military trucks tanks and armored vehicles from Bahar Dar and Gondar while Fano units ambushed እዚ ብልፅግና ክሳብ 24 ዓበይቲ ፅዕነታት ናይ ወታደራት ታንክታት ከምኡውን ዕጡቃት መኻይን ካብ ባህረ ዳርን ጎንደርን ከንቀሳቀስ ከም ዝፈተንን ፋኖ ግን ኣብ ዝተፈላለየ ተፀጊዖም እናፀንሑ ከቢድ ዝኾነ ሓደጋ የውርዱሎም ከም ዘለውን destroying a Su-23 anti-aircraft gun and a heavy truck with its crew ብዙሕ ነገር ከም ዝተቆፃፀሩ ዘርኢ ስልታቱን ኣሎ ካልእ facing heavy indiscriminate shelling from tanks Su-23s and drones ከምኡ ድማ ከቢድ ዝኾነ መጥቃዕቲ በዘን Su-23 ዝበሃላ ጄት ሴንዘን ከምኡውን ድሮናት ካልእ እውን ብታንክታት ዳርጋ ንዘርከበ ህዝቢ ይፈሊ ዋላ ፋኖ ይብል ንኩሉ ብሓደ ይድብድብ ከም ዘሎ ስለዚ Fano forces reportedly withdrew from Devra Tabor city in the evening to reduce the casualties ስለዚ ኣብቲ ምሸት እዋን ወታደራት ናይ ፋኖ ካብቲ ከተማ ከም ዝወፁ ምንታነቲ ሓደጋ ኣብ ልዕሊ ህዝቢ ክወርድ ዝኽእል ንምውሓድ ተባሂሉ ይብላ ኣሎ ሲቪሊያን ካዥዋሊቲስ ዌር ሰቪያ ብዙሕ ሲቪላዊ ህዝቢ ተሃስዩ ከም ዘሎ እዩ ዝገልፅ ዘሎ ኣብዚ ስለዚ እንታይ ኢና ንርኢ ዘለና ሓደ ብርቱዕ ኩናት ይካየድ ከም ዘሎ extensive destruction of public infrastructure ከቢድ ዝኾነ ዕንወት ነቲ ናይ ህዝቢ ትሕተ ቅርፂ ማለት እዩ ሲቪላዊ ትሕተ ቅርፂ was reported with mayor's office zonal administration office customs bureau multiple police stations and other largest riot dispersal camp damage ስለዚ ናይ ዞባ ምምሕዳር ናይ ዞባዊ ምምሕዳር ናይ ኣታ ውሽጢ ሃገር ኦፊስ ናይ ፖሊስ ስቴሽንስ ከምኡውን ናይቲ ከንቲባ ኦፊስ ዝርከቦም ብዙሓት ቦታታት ከም ዝዓነው እዮም ዝገልፁ ዘለዉ እዚ ድማ ብክልተ ሰለስተ ወገን ከምኡ ተመሳሳሊ ሪፖርት ርኢ ኣለኹ እዚ ኻ እንታይ ዘርእየካ ከቢድ ዝኾነ ኩናት ይካየድ ከም ዘሎ እቲ ኩናት ድማ ብዙሕ ዕንወት ዘውርድ ከም ዝኾነ ዘርኢ እዩ ኣብ ካልእ ፀብፃብ እውን በብሰዓታቱ ዝሃብዎ እውን እንዑ ዝመስል እዩ ስለዚ እዚ ዲስትራክሽን ትርእይዎ ዘለኹም ሕብረት ኣፍሪካ ኣብኡ ተኣጊዱ ኣብዚ ቦታ እዚ ተኣንጊዱ ነቲ ዋዕላ ዘካይድ ዘሎ ከምዚ ዓይነት ኩናት ዝካየደሉ ዘሎ ቦታ እናሃለወ እናዮም ዝብሉ ዘለዉ ሰብ ሰላምን ርጋትን ናይ ኣፍሪካን ሓበራዊ ሽርክነት ናይ ኣፍሪካን ከነረጋግፅ ኢና ይብሉ ኣለዉ ኣሚን እንታይ ኻ ሞ ክትብሎም ትኽእል ነዚኦም ሲ ወላ ሓንቲ ኮይና መዛረቢ ክንረኽበሉ ዘይከኣልና ዘለና ካብ ኣዲስ ኣበባ 1 ኪሎ ሜትር ርሒቕካ ነዚ ስእሊ ነዚ ቪድዮ እዚ ንርኢ ኣለና እዚ ትሪእዎ ዘለኹም ሸነይ ብወገኑ ኦላ ናይ ኦሮምያ ሓይሊ እዚ ንሪኦ ዘለና ድማ ካልእ
ገጅፍ ዝኾነ ወታደራዊ ሓይሊ በሻሓት መንእሰያት ተዓስኪሮም ዘለዉ እዚ እውን ነብሱ ዝኸኣለ ምድላዋት ዝገብር ዘሎ ነቲ ዕድላት ተፈጢሩ ዘሎ ሓጓፍ ክጥቀመሉ ዝዳለ ዘሎ ሓይሊ ኢና ንርኢ ዘለና what is going on እቲ ሕብረት ኣፍሪካ ድዩ እቲ ዓለምሲ ኣቶም ሰባት እዚ ነገር እዚ ከመይ ዝኸውን ዘሎ ዝብል ሓይሊ የለን ድዩ እንድሕር ኢልካ የለን ወላ ሓደ nobody cares ኣብዚ እዋን እዚ ንሪኦ ዘለና ወላ ሓደ ትግደስ የለን በቃ ንሱ ከም ድሌቱ ይቐፅል ብልፅግና ድሌቱ ይግበር ወላ ሓደ ዝዛረብ የለን ዳርጋ ንዑይ ድመስል እቲ ኩነታት ንሪኦ ዘለና እምበር እታ ኢትዮጵያ ትበሃል ኣከመይ ዝበለ ሽግር ከም ዘላ ከምዚ ኢሉ እናሃለዎ ከሎ ነቲ ሕብረት ኣፍሪካ ድማ ደብረፅዮን ተደጋጋሚ መግለፂ የውፅእ ኣሎ እዚ ከዓ ኣብዚ እውን ስምዕዎ እቲ ደብረፅዮን ሓንቲ ውግእ ይመፅእ ከም ዘሎ ተዛሪቡሎ ኣብዚ ኖሳይድ ይመፀና ኣሎ ክብል ኣቦ ወንበር ውድብ ሕወሓት ዶክተር ደብረፅዮን ገብረ ሚካኤል ተዛሪቡ እቲ ኣቦ ወንበር ሕወሓት ሎሚ ንማዕከናት ዜና ትግራይ ኣብ ዝሃቦ መግለፂ ህልውና ትግራይ ዳግማይ ሓደጋ ካብ መንግስቲ ፌደራል አንፀላሊዎ ከም ዘሎ እዩ ተዛሪቡ ሕዚ ግን ካሊእ ሓደ ሓደጋ ከዓ ይመፅእ ኣሎ ሓደጋ ኩናት ዳግማይ ጀኖሳይድ ይውስኸሉ ስለዚ እቲ ናይ ዓሚ ፀገም ኣይኮነን ዝኒሄ ሓድሽ ፀገም ከዓ እኒአና ማለት እዩ ሕዚ ቀረባ ዝረአ ዘሎ ኣብዚ ካቲት ኮይና ንሪኦ እንተለና ሓድሽ ፀገም እውን ይረአ ኣሎ ሕዚ እውን ከም ህዝቢ ትግራይ ናይ ምቕፃልን ዘይምቕፃልን ጉዳይ ኣብ ቅድሜና እኒሄ እዚኣ ተወዲብካ ምቅላስ ትጠልብ እያ ኣብ ትግራይ ይሃሉ ካብ ትግራይ ወፃእ ከምቲ ዝዝከር ኣብ ዝሓለፈ ሰሙናዊ መግለፂ ዘርጊሑ ዝነበረ ውድብ ሕወሓት ሰራዊት ኢትዮጵያ ናብ ወሰናወሰን ትግራይ ይፅጋዕ ከም ዘሎን ንዳግማይ ወራር ከም ዝተዳለወን ገሊፁ ነይሩ ሕወሓት ኣብቲ እዋን ትግራይ ትኽበብ ኣላ ዋላ ዳ ይብል እምበር እቲ ሰራዊት ኢትዮጵያ በየናይ ኣንፈት ይፅጋዕ ከም ዘሎ ግን ግልፂ ኣይገበረን ነይሩ ሕጂ ድማ እዚ ትሪእዎ ዘለኹም በዓላቶም ዝብልዎ ዘለዉ የገጅፍ ወታደራዊ ዓቕሚ ናይ ብልፅግና ካብ ጌጉ ዘይምሃር ብልፅግና ገጅፍ ወታደራዊ ዓቕሚ ናብ ሰሜን ናብ ትግራይ ገፁ ይሰድድ ከም ዘሎ እዩ ዝንገር ዘሎ እዚ ኩሉ ንሪኦ ዘለና ድማ ዓለም እናተዓዘበቶ ከላ ዲፕሎማሰኛታት ናይ ኣፍሪካ ምሉእ ናብ ኢትዮጵያ ናብ ብልፅግና ናብ ኣብን መፂኦም ላብ ዘለዉ እዮም they cannot even address this issue እስኪ ብዛዕባ ጉዳይ ናይ ሱዳን ክዛረቡ ይኮኑ ብዛዕባ ምስ ኤርትራ ዘሎ ግርጭት ክዛረቡ ይኮኑ ብዛዕባ ካልእ ነገር ክዛረቡ ይኮኑ ኣብታ ንሳቶም ጌሾም ዝመፁላ ዘሎ ኩናታት ሕድ ክፈትሑ ዘይክእሉ እዮም ኣሚን ተወለድ ህዝቢ መሓራብ ተደጋጋሚ ይነግሮም ኣሎ እዚ ስርዓት እዚ ንህዝቢ ኢትዮጵያ እውን ዝውክል ኣይኮነን እዮም ዝብሎም ዘሎ listen to them Ethiopia is an apartheid state. It is a proxy for the United Arab Emirates. It is controlled by an Oromo supremacist regime that is trying to create a greater Oromia empire. It is waging genocidal war on Amhara people. It has been occupying the Amhara region for 3 years now. ብጣዕሚ ንጹር ዝኾነ ቋንቋ እዚ እቲ ዩናይትድ ኔሽንስ ስርሑ ዝፈልጥ ነይሩ ተዝኸውን ወይ ኩነታት ተዘሉ ነይሩ ብዛዕባ ኩናት ናይ ትግራይ መጠንቀቕታ ይህብ ኣሎ ሚድያ ናይ ኣምሓራ ህዝቢ ኣምሓራ ዝእውዮ ዘሎ ጉዳይ እዩ ኩናት ናብ ትግራይ ንኸይካየድ ዩኤን ብተደጋጋሚ መፅኡ መጠንቀቕታ ይህብ ኣሎ ኣብዚ ዝሓለፈ ድማ 2-3 ግዜ ኣምፂልኩም ነይሩ like this one right here For Human Rights, Volker calls on all parties to take urgent steps towards de-escalation amid the precarious situation in the Tigray region. እዚ ነዛ ቪድዮ እዚ ኣብ ኮሜንት ናታ ብዙሕ እንታይ ለም ፅሕፎም ነይሮም ስለምንታይ ዩኤን ብዛዕባ ኩናት ናይ ትግራይ ምዝራብኩም ፅቡቅ እዩ ናብ ትግራይ ዝመፁ ዘሎ ኩናት ንሪኦ ኣለና ከቢድ ኩናት እዩ ክኸውን ብዛዕባ ምዝራብኩም ፅቡቅ እዩ ንሰለስተ ዓመት ህዝቢ ምሓራ ብዕፅዋን ክባን ሰፊሕ ሰራዊት ሰዲዱ ኣቢ ብድሮናቱን ብጀታቱን እናጨፍጨፈ ከሎ ግን ክዛረብ ዘይክእል ምዃኑ እቲ ዩኤን ብኸመይ መንገዲ እቲ ዩኤን ባዕሉ ተቐባልነት ክህልዎ እዮም ዝብሉ ዘሎ ኣብ ኣምሓራ ልክዕ ሕብረት ኣፍሪቃ እናተጋብአ ከሎ ብድሮናት ገይሩ ከተማ ዝኣክል ከምዚ ገይሩ ዝዕኑ ዘሎ ስለምንታይ መልሲ ወይ እውን ከም ኣርእስቲ ክዝረበሉ ዘይከኣለ ናይ ብሓቂ ዘገርም እዩ ነቶም ኣምሓሮ ድማ ናይ ብሓቂ ቁጣዕ ዝፈጥረሎም ዘሎ ነገር እሱ እዚ ብሩይ ንሪኦ ዘለና ግልፂ ዝኾነ ፀገም ኢና ንርኢ ዘለና ኣብ ኣምሓራ ንሰለስተ ዓመት ዝቐፀለ ኩናት ኣሎ ክሳብ ሕጂ ግን ሚድያ ናይ ዓለም ብዛዕባ ይዛረብን እዩ ዘሎ ኣብ ኣምሓራ ብልፅግና ዝገብሮ ዘሎ ኣብን ዝገብሮ ዘሎ ሸለል እዮም ጋቢዞም ዘለዉ ህዝቢ ኣምሓራ ዝበዝሕ ህዝቢ ኣብ ኢትዮጵያ ሜቢ ኦሮሞ ይበዝሖ እዮም ዝብሉ ግን ኣምሓራ ሳውን ኣይቅበልዋን እዮም ናይ ኣምሓራ ቁፅሪ ደይመለይ ተባሂሉ ካብቲ ዝግቦን ታሕቲ ከም ዝርቋሕ እዮም ዝፈጥሩ ምክንያቱ ኣምሓራ ክዳኸመሎም ብልፅግና ጥራይ ኣይኮነን ዝገብር ዘሎ ወይ ኦፒድዮ እዚ ናይ ኦሮሞማ ጥራይ ኣይኮነን ከም ዝገብር ዘሎ እንኮላይ ሕወሓት ከም ገይሩ ዝብል ሰፊሕ ዝኾነ ቅሬታ እዩ ዘለዎ ኣምሓራ ህዝቢ ኣምሓራ ሰፊሕ ዝኾነ ኣብ ልዕለና
ተደጋጋሚው እዚ ጆኖሳይድ ዝበሃል ዝካየድ ዘሎ ሲስተማቲክ ዝኾነ ነቲ ሕብረተሰብ ንምድኻም ንነዊሕ ዓመታት ዝተኻየደሉ እዩ ስለዚ ካብ ስርዓት ናብ ስርዓት እናተቐያየሩ እናተበራረዩ እዮም ዝሃርሙና ዘለዉ ዝብል ዘረባ ኢኻ ትሰምዕ ዘለኻ ስለዚ ከምዚኣ ናይ እዚኣ ጓል ኣክቲቪዝም ኣብዚ እዋን እዚ ሰፊሕ ዝኾነ ካምፔይን እዩ ዝግበር ዘሎ ሰማዒን ተረኺቡ been bombarding Amhara people damn near every day with UAE weapons. You cannot talk about Ethiopia's involvement in the Sudanese genocide without talking about Ethiopia's Amhara genocide. The Amhara genocide is the reason why they're able to externalize that war onto Sudan. A bomber. ሕጂ እዚኣ ትሰምዑዋ ፅናኩም ዛጓል ብጣዕሚ እያ ንፍዕቲ ነቲ ኩነታት ብጣዕሚ እያ ኤክስፖዝ ትገብሮ ዘላ እቲ ጆኖሳይድ ናይ ሱዳን ዝያዳ ኣቓልቦ ረኺቡ ስለ ዘሎ እዚ ድማ እቲ ብልሒ ዝበሃል ኩሉ ግዜ ኣብ ኣክቲቪዝም ሓንጎል ክህልወካ ኣለዎ ሳክት ነቲ ጭብጥታት ወይ እውን ዘረባ ምዝራብ ጥራይ ዘይኮነ ትሬንዲ ክትከታተል ክትክእል ኣለካ ኣምሓራ ድምፆም ክስማዕ እንድሕር ኮይኑ ንክልል ኣምሓራ ወይ እውን ከባቢ ኣምሓራ ንኣምሓራ እናጨፍጨፈ ከሎ ናብ ሱዳን ንጆኖሳይድ ክገብር ሕጂ ድማ ኣብዚ ናይ ዳዕመ ሰሪዕ ዓብይ ቆላሕታ ረኺቡ ስለ ዘሎ ምስ ኣይኻ ክትሕውሶ ዘለካ ንኣምሓራ ዳኺሙ ዶብ ናይ ሱዳን ስለ ዝኾነ ምስቲ ኣጀንዳ ናብ ሱዳን ክገብረ ዝደሊ ንኣምሓራ ከዳኽም ስለ ዘለዎ እዩ ዝጥቀመሉ ዘሎ ስለዚ እዚኣ ትክክል ዝኾነ ኮኔክሽንስ ኢማራት ከንታይ እዩ ረብሓ ዘለዋ ኣብዚ ቦታ እዚ ስለምንታይ እያ ትያላ ዝብል ዘረባ ክፈጠር ይኽእል እዚኣ ምልስ ኢለ ክሪአ ናይዛ ጓል ምክንያቱ ናይ ኢማራት ሕቶ ስለ ዘላው እዚኣ እስከስምዕዋ ካልእ ቢቢሲ ገይሮማ ዘለዉ ደብረጽዮን ገብረ ሚካኤል ንመበል 51 ዓመት መጀመር ብረታዊ ቃልሲ ህዝባዊ ወያነ ሓርነት ትግራይ ፕሪቶሪያ መንግስቲ ፌደራል ብዘረባ ዘይኮነስ ኣብ ጠላዕ ፀሓይ ብተኽሲ ኣፍሪስዎ ኢሉ ዘለና ዘሎ ምዕባለታት ታስምዕ ፕሪቶሪያ ተኸቢራ ናብ ልዕሊ 3 ዓመት እውን ኮይኑና ኣሎ ተግባር እናበልና ንኩሉ ዝመልከቶ ኣካል እውን እናፍለጥና መፂና ኢና ቅድም ኢሉ እናተሓሰብካ እንተመፀ ፌደራል መንግስቲ ሕዚ ግን ያው ረጋጊፅዎ እዩ ዘሎ ክስምዕነት ካብ ዘረባ ሓሊፉስ ብተግባር ኣሓይስዎ እዩ ኤግዛክትሊ ከምዚ ኢሉ እናሃለዎ ከሎ እዞም ህወሓት ኣነ ቅድሚ ሕጂ እውን ነጊረኩም እየ ከመይ ጌርካ ነቲ ህሞታ ተጠቂምካ ድምፅኻ ንዝምልከቶ ተስምዕ ድማ ከም ትሪእዎ ዘለኹም ሓንቲ ኦፕን ሌተር ቱ chairperson of the African Union and head of state of the government ስለዚ ክፉት ዝኾነ ደብዳቤ ናብ ኩሎም ሰዲዶም ኣለው ሕብረት ኣፍሪካ ኣብ ዝጋባኣሉ ዘሎ ማለት እዩ ነቲ ኩነታት ድማ ንዓለም ይነግሩ ኣለዉ ብልፅግና ሰፊሕ ዝኾነ ወራር ኣብ ልዕልና የበግስ ኣሎ ኩናት ወዲ ኩናት ዘይትደልዩ ሓይልታት ኩልኻትኩም ፕሊዝ ነዚ ኩነታት እዚ ተሳተፍዎ ድምፅኹም ኣስምዑ ነዚ ኩነታት ጠጠው ክነብሎ ንሕና ብወገንና ድልዋት ኢና ነቲ ዝበሃል ዘሎ ምቁራፅ ናይ ተኽሲ ይኹን ካልእ ንዕኡ ተዳሊና ኣለና ግን ሰማዒ ስለ ዘይረኸብና ንጉዳይና ዝሰምዓና ስለ ዘይረኸብና ሃየ ስምዑና ዝብል ክፉት ደብዳቤ ሰዲዶም ኣለዉ በብዝሒ ድማ ሼር ክትበሃር እየ ኣለኹ ስለዚ እቲ ኩነታት ብልፅግና ናይ መወዳእታ እዚኣ ምናልባት በዚኣ ጌርና ነቲ ጉዳይ ኣብ ናይ ዞባዊ ትንተና ክንሓልፍ ኢና ጀዋር ዝበላያ ለንቀነ ቫይራል ገይሮም ኣለዉ ናይ ጀዋር 2-3 መልእኽቲ ስለ ዘለኒ ወገነ ሲዲስ ሰፕሬትሊ ግን ሓንቲ ነይራ በዚኣ እዛ ዘረባ እዚኣ ከም ኤርትራዊ ፅቡቅ ጌርና ከነስተውዕለላ ዘለና ኮይኑ ይስማዓኒ where was that segment ኣበይ ኣላ መሲልኩም በዚ ሕንዲቲ ትሕዝቶታት ኣብዚ ከባቢና ዘሎ ኩሉ ክትረኽቦ እውን ኣይትኽእልኒ ኢኻ ይደልያ ኣለኹ ድሓን ምስ ረኸብኳ ከምፃልኩም እየ ነቲ ኩናት ኣብ ድሕሪ የስ እዚኣ ረኺበ ኣለኹ ስምዕዋ ድሓን ካብ ኣፉ አፍሪካ ዩኒየን ስብሰባ አይ ቲንክ ከሳምንት በኋላ ያ ከተጠናቀቀ በኋላ ወደ ጦርነት እንገባለን የሚል ነገር ነው እየተናገሩ ያሉት የአብይ መልእክተኞች ከአፍሪካ ዩኒየን ስብሰባ ከምዛ ትሪእዋ ዘለኹም ድሕሪ ሕብረት ኣፍሪካ ድሕሪዚ ዋዕላ ናይ ሕብረት ኣፍሪካ እቲ ኩናት ክጅምር ምዃኑ እዩ እቲ ናይ ብልፅግና ሓይሊ ዝሓስብ ዘሎ ወይ እውን ዝሸባሸብ ዘሎ ኢሎም ስለዚ ኢት ሜክ ሰንስ ይመስል ኣሎ ምክንያቱ ወታደራዊ ዓቕምናቱ ምንቅስቃስ ይገብር ኣሎ ኣብ ኣዲስ ኣበባ ድማ ኩሉ ሰላም እዩ ናይ ምዕባለን ናይ ግስጋስን ናይ ኣፍሪካ ሓድነትን ንግዲ ናይ ብሓባር ክንሽርክነት ክንገብር ብላብላ ዝብል ንኣዲስ ኣበባ ብልጅታት በለጭለጭ ገይሩ ኤቭሪቲንግ ኢዝ ፒስ እናበለ ደርፊ እናድረፈ ኣብኡ ጫቁጫቁታ እናፈጠረ ፅርግያ ተወልዊሉ እናበለ ቤላ ገይሩ ድራማ ዝፈጥር ዘሎ ሕያል ዝኾነ ወታደራዊ ዓቕምናቱ ግን ናብ ሰሜን ገፁ የፀጋዕ ኣሎ ስለዚ ኩናት
ድሕርቲ ሕብረትና ኣፍሪካ ከምኡ ድማ ናይ ጣልያን ኣፍሪካ ሳሚት ኩሉ እሱ ምስ ወደየ እንታይ ክገብር እዩ ናብ ሰፊሕ ዝኾነ ኩናት ክኣቱ ከም ዝኽእል ዓቕሚ ተረኺቡ ማለት እዩ ናብኡ ክኣቱ ከም ዝኽእል ዘርኢ ምልክት ኢና ንርኢ ዘለና በት again ንሕና ነታ ኩነታት ኤክስፖዝ ምግባር ጥራዩ ስራሕና ክኸውን ዝኽእል እዚ ነቲ ሓደ ኩነታት ክኸውን ከሎ ናብ ኤርትራ ክመፅእ ከሎ እንታይ ዝበሃል ዘሎ ጉዳይ ናይ ኤርትራ ናይ ሱዳን ባንክ ከመይ ይረአ ኣሎ እስከዚ ያስሙ ሸሞንተን ብፍቅራዊ ቃላት ዝተወዳደሱ ብህዝብታት ኤርትራን ኢትዮጵያን ከምውን ሕብረተሰብ ዓለም ዝተሞገሱ ቤተይ ብዘይ ባእኻ ዳሰይ ብዘይ ንስኻ ኣይትደምቕ ኣይትመውቕ ብዛ ዓይነቱ ኣብ ፀበባ ቅድመኻ ኣብ ድማዕ ምሳኻ ተባሂሎም ቀለበት ቃል ኪዳን ዝኣሰሩ መራሕቲ ኤርትራን ኢትዮጵያን ብቓላት ካብ ዝተራኽሑን ሓድሕዶም ካብ ዝዘናጠሉን ነዊሕ ኮይኑ ኣሎ ኣብዚ ቀረባ ድማ እቲ ዳርባ ቃላት እናናሃረ መፅዩ ኢትዮጵያ ኤርትራን ዝተወሰነ ግዛኣት ኢትዮጵያ ተቆፃፂራ ንተቃወምቲ መንግስቲ ፌደራል ተዕጥቐላ ክትብል ንዘቕረበቶ ክሲ ኤርትራ ሓሶትን ፈጠራን ብምባል ነፂጋቶ ሚኒስተር ጉዳያት ወፃኢ ዝበፅሐት ዘመላኽት ይብል ቅድሚ ሒደት ሰሙናት ኣብ ትግራይ ኣምሓራን ዓፋርን ኣብ ዝርከቡ መዳውቲ ከባብታት ወተሃደራዊ ግጭት ከም ዘጋጠመ ተገሊጹ ነይሩ ብፍላይ ኣብ ሰሜን ምዕራብ ከባቢታት ጸለምቲ ከምውን ኣብ መጋለን ኣብ ዓላን ሓይልታት ትግራይ ምስ ሰራዊት ምክልኻል ሚሊሻታት ኣምሓራን ዕጡቃት ሓራ መሬትን ተዋጊኦም ዝብሉ ጸብጻባት ወፂኦም ነይሮም ኣብ መንጎ ዘን ክልተ ሃገራት ንኣስታት 2 ዓመታት ክባላሕ ዝጸንሐ ናይ ቃላት ኩናትን ምትኾታኽን እናገደደ ከም ዝመፀ ዝረድእ ዶክተር ነገራ ኣብዚ ናይ ሕዚ ግጭት ኤርትራ ተሳቲፋ እያ ዝብል ገምጋም ዝሓዘ መንግስቲ ኢትዮጵያ ናብ መንግስቲ ኤርትራ ረዚን ትሕዝቶ ዘለዎ ደብዳቤ ክጽሕፍ ከም ዝደረኾ ይዛምን ኣብ ዝሓለፈ መወዳእታ መስከረም ሚኒስትሪ ጉዳያት ወፃኢ ኢትዮጵያ ናብ ዋና ጸሓፊ ሕቡራት ሃገራት አንቶኒዮ ጉተረስ ኣብ ዝጸሓፎ ደብዳቤ መንግስቲ ኤርትራን ሕወሓትን ጽምዶ ብዝብል ልፍንቲ ኣብ ልዕሊ ኢትዮጵያ ኩናት ንምኽፋት ይሰርሑ ኣለዉ ክብል ምኽሳሱ ይዝከር ጽምዶ ብዝብል ኣብ መንጎ ደገፍቲ ሕወሓትን ኤርትራን ዝካየዱ ዘለዉ ርክባት ከካትዑ ምጽንሖም እውን ይፍለጥ ኣብ ዩኒቨርሲቲ አዲስ አበባ ተማሃራይ ፒኤችዲ ፖለቲካዊ ስነ ፍልጠት ዝኾነ ዶክተር ይመር በወገኑ እቲ ኢትዮጵያ ናብ ኤርትራ ዝጸሓፈቶ ደብዳቤ ሃንደበታዊ ከም ዘይኮነ ይዝገልጽ ንሱ ካልእ ናይ መንግስቲ ኢትዮጵያ ዝገብሮ ዘሎ ኣፍ ደገ ባሕሪ ንምርካብ እቲ ሜዳ ናይ ምምችቻ ምንቅስቃስ ከም ዝኾነ ይዛምን እቲ መንግስቲ ኢትዮጵያ ኣፍ ደገ ባሕሪ ምስ ምርካብ ብዝዛመድ ከሰጉሞ ዝጸንሐ ንኢትዮጵያ ቀይሕ ባሕሪ የድልያ እዩ ዝብል መርገፂ ካብ ማሕበረሰብ ዓለም ነቐፌታ ከም ዘስዓበሉ ይገልጽ ንኣብነት ኢትዮጵያ ብምኽንያት ቀይሕ ባሕሪ ናብ ኩናት እንተዳኣትያ ብመንፅር ዓለም ለኻዊ ሕጊ ኮነ ስምምዕ ኣልጀርስ ኣብ መንቀራቕሮ ከተዋ ስለ ዝኽእል ዘዋፅ ኣይኮነን ይብል ደረጀ ስለዚ ኣብ ሓደጋ ልዑላውነት ከም ዝኣተወትን ብመሰረት ስምምዕ ሕቡራት ሃገራት ልዑላውነታ ንምሕላው ስጉምቲ ንምውሳድ ኩነታት ተዋድድ ከም ዘላን ይዘረድእ ሓንቲ ሃገር ኣብ ሓደጋ ልዑላውነት እንተዳኣትያ ኣብ ዝኾነ ዋነት ሓደጋ ንምግጣም ሙሉእ ስልጣን ኣለዋ ንዝብል ዓንቀጽ ሕቡራት መንግስታት ብምጥቃስ ኢትዮጵያ ግዝኣተይ ተደፊሩ ብምባል ብማሕበረሰብ ዓለም ተቐባልነት ዘለዎ ኣካይዳ ንምምራፅ ምዃኑ ይረድእ መንግስቲ ኤርትራ ናብ ውሽጢ ኢትዮጵያ ስለ ዝኣተወ ንልዑላውነት እታ ሃገር ይጻረር ስለ ዘለዎ ከምውን ናይ ኢትዮጵያ ከም ሃገር ናይ ምህላውን ዘይምህላውን ኩነታት ኣብ ሓደጋ ዘእቱ ፖለቲካዊ ኩነታት ስለ ዝተፈጠረ ኢትዮጵያ ነዚ ንምቕልባስ ዝኾነ ዓይነት ናይ ሓይሊ ስጉምቲ እንተወሰደት ዘውቅስ ወይ ብማሕበረሰብ ዓለም ዘኾንን ዲፕሎማስያዊ ጸቕጢ ኣየስዕብን ይብል ኢትዮጵያ ኤግዛክትሊ ሕጂ እዚ ንሪኦ ዘለና እዚ ብልጽግና ዝገብሮ ዘሎ ብዙሕ ግዜ እንታይ ክበሃልና ንሰምዖ ዘለና ዕሸላዊ ስጉምቲ ይገብር ከም ዘሎ ናይ ካልኩሌቱ ዘይኮነ ዕንደራ ይገብር ከም ዘሎ ይዝረብ ግን ኣማኸርቱ ኣለዎ ነገራት ድማ ብተንኮል ዝተኣልመ እዩ ስለዚ ንክልተ ዓመት ኣብ ደገ ባሕሪ ትብል ዝነበረት ብሓይሊ ክንወስድ ኢና ንዓሰብ ዶ ገለ ዶ ብዓፋር ዶ ይብል ነይሩ ዲፕሎማቲካሊ ስዕረት ሓደጋ ከምፅኣልካ እዩ ሃገር ካብ ቅልውላው ስለ ዘላ ምስ በልዎ ሕጂ እታ ዝቐለለት ነቲ ናይ ኣፍ ደገ ባሕሪ ኣጀንዳ ኩናት ክፈጥር እሞ ብዝኾነ ይኹን መንገዲ እቲ ኩናት ድማ ኤርትራ ዶበይ ጥሒሳ ኣትያ ትንላ ሰራዊት ናይ ኤርትራ መንግስቲ ኤርትራ ኣብ ውሽጢ ልኡላውነተይን ኣብ ውሽጢ ሃገረይን ኮይኑ ሓደጋ ፈጥረለይ ኣሎ ዝብል ብዘይ ጭብጢ ብዘይ ዝኾነ ይኹን ዝገብሮ ዘሎ ድራማ ኩናት መበገሱ ክኾኖ ስለ ዝኽእል እቲ ኩናት ምስ ተበገሰ ድማ ሽምግልና ክጅምር ስለ ዝኽእል ነቲ ውዕል ኣልጀርስ ከም ብሓድሽ ሽምግልና ሽዑ ሕጂ ናይ ሕቶ ባሕሪ ኣበጊሱ ስለ ዘለኹ ከምቲ ናይ ውዕል ኣልጀርስ ኢልና ምጉድ ዝገበርናዮ እሞ ንዓና ዘይውክሉ ብዛዕባ ባሕሪ ከይዛረቡ ስቕ ኢሎም ብዛዕባ ባድመ ጥራይ ተዛረቡ ንሕና ግን ነዚ እንድሕሪ ኢልና ጉዳይ ናይ ባሕሪ እውን ከም ኣጀንዳ ተላዒሉ ኣብ ኣፍ ደገ ባሕሪ ጸቕጢ ክንገብር ንኽእል ኢና ዝብል ኣጀንዳ እዩ ስለዚ እቲ ዕላማ በዚ ዝተደረኸ ምዃኑ ኢና ንርኢ ዘለና እዚ እቲ ሓደ ወገን ክኸውን ከሎ እቲ ካልኣይ ወገን ምናልባት ምዚ ኣተሓሒዝና ክንሪኦ ኢና ምዚ ናይ ለንቀነ ናይ ስዑድያ ምንቅስቃሳት
አበባውና አስመራ ምስጢራዊ ጉዞ አብይና ኢሳያስን የማሸማገል ሚስጥር። የሳውዲው ቁጥር 1 ዲፕሎማት በትላንትናው ዕለት አዲስ አበባ ገብተዋል። እኚህ ሰው አዲስ አበባ የገቡት በኢትዮጵያና ሳውዲ አረቢያ መካከል የዲፕሎማቲክ ቁርሾ ሊፈጠር ይችላል በሚል በአንዳንድ የተቃውሞ ፖለቲካ ሰዎች አማካኝነት ከተነገረ ጥቂት ቀናት በኋላ ነው። ትላንት ረቡዕ ኢትዮጵያ የገቡት የሳውዲ አረቢያው የውጭ ጉዳይ ሚኒስትር ልዑል ፋይሰል ቢን ፋርሃን ከጠቅላይ ሚኒስትር አብይ አህመድ ጋር በሁለትዮሽ እንዲሁም ቀጠናዊ ጉዳዮች ዙሪያ መወያየታቸው ተገልጿል። መጀመሪያ ከም ትሪእዎ ዘለኹም እዛ ስእሊ ንሱ ተጠቂምላ ዘሎ ትሪእዋ ዘለኹም ናይ ብሓቂ ኣዛራቢት ስእሊ ኮይና ዘላያ ስለምንታይ እቲ መመልኽኻት ናይ ኢዱ እንተሪኢኹሞ ብብዙሓት ሓይልታት ብዙሕ ትንተና ክወሃቦ ዝፀንሐ እዩ። ብፍላይ እቶም ናይ ብልፅግና ጎስጎስቲ ነዛ ጉዳይ እዚኣ ብተደጋጋሚ ክጥቀሙላ ኢና ሪኢና ዘለና። እቲ ዝበሃል ዘሎ ዘረባ ስዑድያ ኣብ መንጎ ክልቲአን ሃገራት ሽምግልና ክትገብር ትፍትን ከም ዘላ ዝብል ክረአ ከሎ ግደ ሓቂ ግን ከምኡ ድዩ ዝኸውን ዘሎ ብሓፈሻ እቲ ዕላማ ንስዑድያ ንክልቲኦም ሃገራት ናብ ሽምግልና ናብ ሰላምን ንምምፃእ ድያ ትፍትን ዘላ ወልሰደስ ዋን ምክንያቱ ኢትስ ኖት ላይክ ዳት መጀመርያ ኣብዚኣ ሓንቲ ከረየትኩም እቶም ናይ ኢማራት ፕሮፓጋንዲስትስ ንዓቢ ኣብ ሓዊ ክጠብስዎ ምዃኖም እዩ። ከም ትሪእዎ ዘለኹም ነታ ስእሊ ወሲዶም ንብልፅግና ኣብይ ኣሕመድ እንታይ ይብሉ ኣለዉ ንኢማራት ክኸውን ከሎ ብከምዚ ዝቕበሎም ንስዑድያ ክኸውን ከሎ ግን ፅፍሩ ገይሩ እናጠንቀቐ እዩ ዝቕበሎም። ስለዚ ኣቢይ ወይ እውን ኢትዮጵያ መን መሻርክታ መን ከፀላእያ ዘይትፈልጥ ሃገር ኣይኮነትን ኢሎም መሊሶም ናይ ፕሮፓጋንዳ ሺት ስቶርም ፈጢሮም ኣሎ። እቶም ናይ ኢማራት ሚድያ ንኣቢይ መመሊሶም ኣብ ሓደጋ ይትውዎ ኣለዉ። እቲ መንቀራቅሮ ድማ መመሊሱ ይሕይሎ ከም ዘሎ እዮም ዝነግሩ ዘለዉ። በደደ ነፍደደይ ነዚ ኩነታት እዚ ብኸመይ ክንግንዘቦ ንኽእል ንዝብል ተመሊስና ስዑድያ እንታይ እያ ክትገብር ትፍትን ዘላ ንምባል ሓንቲ ስፍሕ ዝበለት ትንተና ክበኩም እያ። ኣብቲ ናይ ኤርትራ ከያተና ከለና መጀመርያ ኣብዚ ሓንቲ ነገር ክርየኩም እዚ ዝካየድ ዝነበረ ክልተ ዓይነት ጉዕዞ ከም ዝተረኣየ እዩ ዝንገር ዘሎ። ሚኒስትር ጉዳያት ወፃኢ ናይ ስዑድያ ፈይሰል ቢን ፈርሃን ናብ ኢትዮጵያ ከይዱ ከሎ ሓንቲ ፍልይቲ ነፋሪት ናብ ኤርትራ ከይዳ ከም ዝነበራት እዩ ዝንገር። ካብ ስዑድያ ናብ ኣስመራ ሓንቲ ነፋሪት ኣት ሴም ታይም መፅያ ከም ዝነበረትን መፅያ ከም ተመለሰትን ዝገልፅ ሓበሬታ ኣሎ። እዚ ናይ ዴፒቲ ፎሬን ሚኒስተር ናብ ኤርትራ ዝኣተዎ ድሬት ኣይኮነስ ቅድሚኡ ካልእ ምንቅስቃስ ተካይዱ ከም ዝነበረ ዝገልፅ ሓበሬታ ወፂኡ ኣሎ። እሲም ሳውዲ አረቢያ ዲስማንትሊንግ ደ ዩኤስ ኢንፍሉወንስ ኢን ሆርን ኦፍ ኣፍሪካ። ስለዚ ነዚኣ ግን ብኸመይ ትሪያ መሲልኩም ኣብዚኣ ክልተ ዓይነት ትንተና ክበኩም እየ። መጀመርያ እቲ ናይ ኤርትራ ምስ ስዑድያ ዝገበርዎ ቅድሚ ምርኣየ ኣብዚኣ ስፍሕ ዝበለ ሓበሬታ ይቦም ኣለዉ። እንታይ ዝብል ፅሑፍ ወፂኡ ሎ መሲልኩም ኩነታት ናብ ናይ 0 ሰዓት ይቐርብ ከም ዘሎን ነቲ ኩነታት ኢማራት ኣብ ቀርኒ ኣፍሪካ ትገብሮ ዘላ ናይ ምውዳቕ ትኽእሎ እናዓበየ ይመፅእ ከም ዘሎ ዝገልፅ ሓበሬታ ኣሎ። እዚ ድማ እንታይ ትብሎ ኣብዘን ዝሓለፋ ሕደት መዓልታት ኣዝዩ ፈጣን ዝኾነ ዲፕሎማስያዊ ጉዕዞ ይካየድ ከም ዘሎ። እሱ ድማ እንታይ እዩ ዳርጋ ካብ አዲስ አበባ ንኣስመራ ንካይሮ ንፖርት ሱዳን ፍሮም አንካራ ቱ ቴል አቪቭ ብዙሕ ምንቅስቃስ ይካየድ ከም ዘሎ ንኣብነት ቢልድ ኣፕ ናት ዲክላሬሽን ኦፍ ፉሊ ፍሌጅድ ኮልድ ዋር what's happening ኢሎም ኣብዚ ኣውሪዶሞ ዘለዉ what we have been witnessing ኣብ ዝሓለፈ 48 ሰዓት ወይ እውን ልዕልዩ ርኢናዮ ዘለና ሓደ ነገር ቅድሚ ሕጂ ኣብ ቀርኒ ኣፍሪካ ተራእዩ ዘይፍለጥ ቁልጡፍ ዝኾነ ምንቅስቃስ እዩ ዝረአ ዘሎ። this is not a routine diplomatic round this is not a traditional mediation እዚ እውን ናይ ሽምግልና መስርሕ እውን ኣይኮነን እዚ ንሪኦ ዘለና this is a defensive military build up እዚ ናይ ምክልኻል ወታደራዊ ምንቅስቃሳት ዝመስል ነገር ይብሉ ኣለዉ። the facts leave no room for interpretation ንኣብነት እቲ ንሪኦ ዘለና ባይታ ብሓደ ክርእይዎ ከለዉ እንታይ እዮም ዝብሉ ዘለዉ ናይ ስዑድያ ሚኒስተር ናብ ኣዲስ ኣበባ ከይዱ ፎሬን ሚኒስተር ናይ ስዑድያ ናብ ኣዲስ ኣበባ ከይዱ ስፔሻል ሳውዲ ፕሌን ኢን ኣስመራ ኣት ደ ሴም ታይም ፍሊት ነፋሪት ካብ ስዑድያ ተበጊሳ በቲ ናይ ሳተላይት ኢሜጅስ ኮንፈርም ገይሮም ኣለዉ። እዚ ሓንቲ ፍሊት ነፋሪት ልክዕ ሚኒስትር ጉዳያት ወፃኢ ናይ ስዑድያ ናብ ኣዲስ ኣበባ ከይድ ከሎ ናብ ኣስመራ ድማ ካልእ ነፋሪት መፅያ ነይራ። ናይ ቱርክሽ ናይ ኢንቴሊጀንስ ነፋሪት ናብ ናይ ድሮን ቤዝ ናይ ግብፂ ተባሂሉ ዘሎ ናብኡ ከም ዝኸደት ዘርኢ ኢሜጅስ እውን ርኢና ኣለና። እሱውን ቱ ታርክሽ ካርጎ ፕሌንስ ክልተ ናይ ኣፅዋር ፀዓና ናይ ቱርክ ድማ ኣብ ፖርት ሱዳን ከም ዝወረዳ ከምኡውን ካብ ራሽያ ዝተበገሳ ናይ ካርጎ ፕሌንስ ኣብ ፖርት ሱዳን ከም ዝወረዳ ዝገልፅ ሓበሬታ ኣሎ። እታ ተገርም ድማ ካብ እስራኤል ናይ ሞሳድ ናይ ስለያ ናይ እስራኤል ናይ ስዑድያ ፎሬን ሚኒስተር ኣብ ኣዲስ ኣበባ ቅድሚ ምዕላቡ 30 ኣቀድም ኣቢላ ን30 ደቂቕ ኣብ ቦሌ ኤርፖርት ወሪዳ
مس أبديو مس حدا عبي حلافنا إثيوبيا تراقبة كم زتملست إذا نقر maybe مس رضوان حسين تراقبة قد كون تخليها 3 دقائق صنيحة كم زتملستيو أتعلم هذا ما انتايو بزح من قصاصات إذا كهذا اللي يمزول زلو what's going on نجي up to details كاتو غلو 24 hours 7 movements 5 capitalists 1 acting party below no multiple acting parties but a right so حدا انتاي بلو زيجي دخول من قدنا تي details كري وغلو نحن نريد زلنا إثيوبيا مس منيسو جات وصاينا إثيوبيا مس أب تراقبو حبراو شركتنا كن عبينا زعبا قداي زوباوي يكون تات تزراريبو زيات راينا نرزلنا إرتران سعوديان تراقبهم دبلوماسياتهم كحيلو خمس غولو دحريو دما نتيك برزخل شركتنا ما كتقلت كقالات افكم زلو اكسبدايت كونكم زلو زيانا نسمع زلنا but there is much more in بدحر مغارجا زكايت زلو انجي انت يم زبل زلو ابزي حدا حساب غيركم صدوزي فيصل بن فرحان meets with قطر حدا كيس قطر حدا انت يرلو Saudi Arabia is playing both sides with scanning in Addis Ababa تزي بغلت من قديات زلا سعود العرب فيصل بن فرحان مس ابي احمد تراقيبو the overt message it is remalagti we want original we want regional stability تقندي تلخو كل زريو زلن تايو زوباوي مرغغا ندللنا زبلي تملختي مغنياتو هاغراو تلفزيون ناي سعوديا نتي ابين شانغول استخفته معسكر بزسفح درجه كفر غيرمو اسدما مرغص نايت منغستي زنصري زبلو كيلاتات ريالو يمسل دما بيرتيفس تزربه مرغص منغستي ኤርትራ مخانو افناي منغستي ኤርትራ ኤርቲቪ ካለ باول سعيد وصه افناي مرغص ناي منغستي ኤርትራ يكون maybe حساباتكم بيقولوا maybe indirect لك زربوز دليو ኤርቲቪ እንደህር ወጽዩ ግን እዚ افناي منغستي ኤርትራ يكتب له تخلق ስለዚህ በመንገድ سعوديا كمو بمنغست بتناي منغست ميديا ناس ጉዳይ እዚ بز صفحه تزاريبهم ليه ابقى زي انت يبلالو the message عجيب اتي حبو ملختنا يتنا اديس ابابا مغشا the منغست camp must disappear ازي ني دعم سريع نمحقاس غير كذا لا كامب قلتي كتفك خلالو معناته ازي كبيت كونسل ازخل انت يبلو the brilliant read Saudi Arabia is not waiting for Ethiopia's withdrawal from supporting the militia Saudi Arabia is preparing for alternative ازغا سعود عرب حجي ني ابي احمد نزي تغبرو زلخ اندا مسرع حاجه تطوابلو يلا كتلمنا يكونت مصيا زلا يلو تنغرلا ግን ፕላን ብድም አለዋ ይብልሎ ቁጥር ሓደ ፕላን እንታይ ፕላን ኤ ናቶም negotiated Ethiopian withdrawal ምስ ኢትዮጵያ ተረዳዲዮም ኢትዮጵያ ኣብ ጉዳይ ናይ ሱዳን ዝዳዕመ ዘርዕ ዘለዋ ርክብ ክትስሕብ ፕላን ኤ እዩ ፕላን ቢ a supported Eritrea move to punish Addis Ababa ፕላን ቢ ድማ በኤርትራን ብኻልእ ሓይልታትን ገይሮም ንዓቢ ስርዓት ክትሕዝሉ ዝኽእሉ መንገዲ እውን ግምት ኣለዎም እዮም ዝብሉ ዘሎ ዝብልዎ ዘለዉ እዮም መንግስቲ ኤርትራ ናይ ስዑድ ዓረብ ተልእኮ ወሲዱ ናቶም ኣጀንዳ ክገብር ይኽእል ማለት ኣይኮነ መንግስቲ ኤርትራ ግን ንዓቢ ንስርዓት ብልፅግና ኣደብ ንምትሓዝ ኩሉ ዓይነት ምክንያት እዩ ዘለዎ ምክንያቱ ንሉላውነቱ ንናፅነትና ንሬፈረንደምናትና ንኤቭሪ ክፋል ናይ ሃገራዊ ክብርና ዝደፈሩ እዮም ንሓድነት ናይ ህዝብና ንቁጠባና ዘይፀረፍዎን ዘይተንከፍዎን የለን ሕልፍ ሓሊፎም ረጂም ቸንጅ ኣብ ኤርትራ ክገብሩ ኣብ ኤርትራ ስርዓት ክቅይር ዝደሊ ፖለቲካዊ ሓይሊ ዝበሎ ይንኣስ ይዕበ እንጊዶም ንኤርትራ ክመቀል ዝደሊ ሓይሊ እንጊዶም ስለዚ ንኤርትራ ኩሉ ዓይነት ቅድመ ኩነት ገይሮም ለዮም ስጉምቲ ንክትወስድ ስለዚ ኤርትራ ብካልኦት ደረጃ ድጋፍ ትረክበሉ ምክንያት ተረኪባ እውን ነቲ ክትገብሮ ግዴታ ንዘለዋ እውን ፅቡቅ ዝኾነ መራጎቲ ትረክበሉ ትኽእል እያ This is not mediation, this is a battle management. ስለዚ እዚ ሽምግልና ዘይኮነ ስዑድያ ትገብር ዘላ ነቲ ተፈጢሩ ዘሎ ግንባር ወይ እውን ወጥሪ ብኸመይ ትፈትሖ እንታይ ዓይነት መፍትሒ ትደሊ እታ ካልአይቲ ክፋል ዝብልዋ ዘለው ኖ ሳውዲ አረቢያ ናይ ቱርኪ ድሓን ናይ ቱርኪ ክገድፈ ቱርኪ ኣብ ሱዳን ቀጥታዊ ኢዳ ትእቱ ከም ዘላ ሲንቱ ብዛዕባ ቱርክን ሱዳንን እዮም ዘረቡ ዘለው ምናልባት ፅነ ኢለ ክምለሳ ክፍትን እየ ሲንትሪ ቁጥር 3 ድማ እንታይ እዮም ዝብሉ ዘለው እስራኤል ናይ 30 ደቂቕ ኣብ አዲስ አበባ መምጾም እንታይ ማለት እዩ what happens in 30 minutes delivery of intelligence information on Sudan's army movements maybe ስለያው ሓበሬታ ብዛዕባ ወታደራዊ ምንቅስቃሳት ናይ ሱዳን ሓበሬታ መሓላሊፎም ኣለው coordination of possible before coordinations of positions before Faisal bin Farhan's visit እዚ ድማ ቅድሚ ናይ ስዑድያ ፎሬን ሚኒስተር ምምጽኡ كلام مرقص نا امريكا السعوديه مس اثيوبيا انت كغبر له مس امارات انت كغبر كم زلو نعو كنصروا لي لما صيام كونو خليم كمون كال ري اشورانس اجوخا ابغنا خالنا اي تفرح كبل وون كونو خليم زبل جمجام له
where is that part where ናይ ኤርትራ case ኣምፂዎ ነይሩ ኣብዚ ነዊሕ ኮይኑ ሲ I can't find it. There was this ናይ ሱዳን ጉዳይ ሲን ክደልልኩም የነታ ናይ ኤርትራ ኦኬ ኣብታ ሲን ዋን እያ ዘለና ኤርትራ ናብ ኣስመራ ዝመፀ መልእኽቲ ናይ ስዑድያ ከንታይ ነይሩ ይብል ኣሎ A special Saudi plane lands at the same time the message Eritrea is not alone Riyadh is with you your moves has a cover ስለዚ ስዑድ ዓረብ እንታይ ትብል ዘላ ንኤርትራ ኣብ ጎና ከም ዘላ ተፍልጥ ኣላ ዝኾነ ይኹን ተጋጢሙ ዲፕሎማሲያዊ ይኹን ፖለቲካዊ ወታደራዊ እንትኾነ ምሳኹም ኣለና ዝብል መልእኽቲ ንኤርትራውን ኣመሓላሊፎም ኣለዉ ስለዚ ኣብ ሱዳን ዓብ ድጋፍ ናይ ሎጂስቲክስ ይግበር ከም ዘሎ ናይ ኣፅዋር ናይ ስለያዊ ብዙሕ ድጋፍ ይግበረላ ካብ ግብፅን ካብ ትርኩን ቅልጡፍ ዝኾነ ድጋፍ ይግበር ከም ዘሎን ብግምጣሉ ድማ ንኢትዮጵያ ከቢድ ዝኾነ ፀቕጢ ንምፍጣር ዝግበር ዘሎ ጉዕዞ እዩ ኣብዚ ቀረባ ናይ ትርኪ ፕሬዚደንት እውን ናብ ኢትዮጵያ ክኸይድ ምዃኑ እዩ ዝንገር ዘሎ እስከ ንእሽተይ ንዓይ ክትሕግዘኒ ትኽእል ኣናሊሲስ ስምዑ እዚ ሕድሕድ ጣልቃ ምእታዊ ወፃኢ ሃገራት ቀንዲ መዘራረብ ብዛዕባ ኣብ ዝኾነሉ እዋን ላዕለዎት ሰበስልጣን ቀርኒ ኣፍሪካን ሃገራት ወሽመጥ ዓረብን ዘካይድዎ ወግዓዊ ዑደታት ስራሕ ተበራኺቶም ኣለዉ ግብፅን ኢትዮጵያን ኣብ ዙርያ ዓቢ ግድብ ህዳሴ ኣብ ዝተፋጠጣሉ ከምኡውን ዞባዊ ናይ ሓይሊ ኣሰላልፋ ኣብ ቀይሕ ባሕሪ ዝቕይሩ ፍጻመታት ኣብ ዝበዝሕሉ ግዜ ኣብ ቀርኒ ኣፍሪካን ሃገራት ዓረብን ዝግበሩ ዑደታት ካብ ዲፕሎማስያዊ ጥምረት ዝሰገረ ትርጉም ክህልዎም ይኽእሉ እዩ ዝብሉ ተንተንቲ ኣለዉ ሰመዝ መንየን ሃገራት እዮም ናበየኖት ሃገራት ተጓዒዞም ኣብ መንጎቶም ሰበስልጣን ብዛዕባ ዝተገብረ ዘተኸ እንታይ ተባሂሉ ዝብል ክነቕርበልኩም መሪፅና ያሎና ትማሊ ናብ ኢትዮጵያ ዝኣተወ ሚኒስትር ጉዳያት ወፃኢ ስዑድ ዓረብ ልዑል ፈይሰል ቢን ፋርሓን ምስ ቀዳማይ ሚኒስትር ኢትዮጵያ አብይ ኣሕመድ ኣብ ክልቲያው ከምኡውን ዞባዊ ጉዳያት ተማይጦም ኣለዉ ዝርዝር ትሕዝቶ እቲ ዘተ እኳ እንተዘይተገለፀ ኣብ ቁልፊ ዓውድታት ዘሎ ምትሕብባር ክልቲአን ሃገራት ንምጥንኻር ኣብ ማሕበራዊ ሚድያ ከንፀባርቕ ፈቲኑ እዩ ዝሓለፈ ሰሙን ሚኒስትር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስ ናብ ስዑድ ፕረዚደንት ቱርኪ ረሲብ ጠይብ ኤርዶሃን ዝመፅእ ሰሙን ናብ ኢትዮጵያን ሕቡራት ዓረብ ኤምሬትስን ክበፅሕ ምዃኑ መራኸቢ ብዙሃን እታ ሃገር ሓቢረን ኣለዋ ኤርዶሃን ኣብ ባይቶ ሃገሩ ኣብ ዝገበረ መደረ ዝሓለፈ ሰሙን ኣብ ስዑድ ዓረብያን ግብፅን ወግዓዊ ዑደት ከም ዝገበረ ጠቒሱ ኣሎ ኣብቲ ዝመፅእ ሰሙን ናብ ኢትዮጵያን ሕቡራት ዓረብ ኤምሬትስን ዝገብሮ ዑደት ብዲፕሎማስያዊ መንገዲ ሰላም ናይ ምስፋን ዕላማ ከም ዘለዎ ድማ ፀብፃብ ማዕከን ዜና ኣናድሉ ኣመላኺቱ ኣሎ ቅድሚ 2 ዓመት ኢትዮጵያ ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍርራማ ምስ ሶማልያ ተፈጢሩ ዝነበረ ምስሕሓብ ብምትእትታው ቱርኪ ምርግግኡ ዝርሳዕ ኣይኮነን ቱርኪ ተኸታተልቲ ዘተታት ብምድላው ንክልቲአን ሃገራት ንምቅርራብ ክትፅዕር ፀኒሓላ ሕጂ ድማ ፕረዚደንት ቱርኪ ረሲብ ጣይብ ኤርዶሃን ናብ ኢትዮጵያ ዝገብሮ ምብፃሕ ምስ ኩናት ሓድሕድ ሱዳን ዝራኸብ ጉዳይ ክኸውን ከም ዝኽእል ግምታት ኣለዉ ቱርኪ ከም ቀንዲ ደጋፊት እቲ ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ሱዳን ምዃና ይንገረላ ኢትዮጵያ ድማ ኣብ ግዛእታ መሰልጠኒ ማእከል ዓማፂ ዳዕመል ሰሪዕ ምፍቃድ ዝሓወሰ ኣብ ኩናት ሕድሕድ ሱዳን ኣብ ጎኒ ሕቡራት ዓረብ ኤምሬትስ ተሰሊፋ ኢዳ ኣትያ ከም ዘላ እናተገለፀ እዩ ኣብ ዞባታት ቀይሕ ባሕርን ቀርኒ ኣፍሪካን ዘሎ ናይ ጂኦፖለቲካ ወጥሪ ካብቲ ዝበኣሰ ናብ ዝተጋደደ ምዕራፍ ይሰጋገር ከም ዘሎ ተንተንቲ እቲ ዞባ ክገልጹ ፀኒሖም ኣለዉ ኣብ ዝሓለፉ ሰሙናት ካብ ዝተኻየዱ ዞባዊ ዑደታት ናይ ሶማልያን ግብፅን ተጠቀስቲ እዮም ፕረዚደንት ሶማልያ ሓሰን ሼክ መሓሙድን ኦኬ ከምዚ ንሪኦ ዘለና እቲ ኩነታት እዚ ኣብ ከባቢና ዝረአ ዘሎ ነገር ናበይ ገፁ ክኸይድ እዩ ስለምንታይ ብከምዚ ዓይነት ፍጥነትን ቅልጣፈን ነገራት ይፍፀሙ ኣለዉ እንድሕር ኢልና ወል ብዙሕ ትንተና ብዙሕ ዓይነት ገምጋም ክትበሉ ትኽእል ኢኻ ሓንቲ ኣብዚ ትረአ ዘላ ኢማራት ንምንታይ እያ ከምዚ ትገብር ዘላ ብፍላይ እዚ ኣብ ኢትዮጵያ እቲ ጌራቶ ዘላ ማዓስከር እንታይ ረብሓ ከምፅኣላ እዩ ንዝብል መን መሊስ ክምልስ ፈቲኑላ ኣብዚ መሲልኩም ለሰይ መጀመርያ ብጀዋር ክንጅምር ኣብ መንጎ ጀዋርን መን ኢኻ ትብሎ ረዳ ሶሪ ጌታቸው ረዳ ንጀዋር ለንቀነ ብዛዕባ እቲ ኢትዮጵያ ኣብ እንታይ ዝብል ዘረባ ኣጋጢሙ ነይሩ ለንቀነ እንድሕሪ ሰሚዕኩም ኮይንኩም ጀዋር እንታይ ስለ ዝበለ እዮም ከምዚ ዝብሉ ዘሎ እንድሕርና ጀዋር ብተደጋጋሚ ነዚ ኢትዮጵያ ትገብሮ ዘላ ነገር ኤክስፖዝ ክገብሮ ቀኒ ኢልና ኢና እንታይ ማለት እዩ ኢትዮጵያ ኣብቲ ኩናት እቲ ኢዳ ጥራይ ኣይኮነት ወይ መደበር ናይ መሰልጠኒ ጥራይ ኣይኮነትን ከፊታ ዘላ እንታይ ዳ ካብ ኢትዮጵያ ወታደራት ኣምፅያ ተዕስክር ከም ዘላን ካብ ዝተፈላለዩ ወታደራት ናይ ኢትዮጵያ ዝነበሩ ድዮም ካልኦት ድዮም ኣምፅያ ኢትዮጵያውያን ኣሰልጢና ንኩናት ኣዳልያ ናብ ሱዳን ተሰዶም ከም ዘላ እዚ ድማ እቲ ዝኸፍአ ዓይነት ናይቲ ኩናት ምስፍሕፋሕን ናይቲ ኩናት ምቕፃልን ኣጀንዳ ምዃኑ እዩ ዝንገር ዘሎ ስለዚ እዚ ከምዚ ኢሉ ኣብ ዝቕፅለሉ ዝነበረ ቆጣዐ ናይ መን ኢኻ ትብሎም ናይቶም
ወገን ሰራዊት ሱዳንን ምስ ሰራዊት ሱዳን ዝደናገጹ ዘለዉ ሓይልታትን ኩላቶም ከቢድ ዝኾነ ቁጥዐን ተሪር ዝኾነ መጠንቀቕታን ስምዕታን ንዓቢ ከስምዕዎ ተራእዮም። ስለዚ ጌታቸው ረዳ ናይ መወዳእታ ፈረስ ናይ አብይ አሕመድ ምዃኑ ከረጋግፅ ምንታን ንአብይ አሕመድ ከምኡ ኢሉ ክምጉጥ ዓቕሚ ስለ ዘይብሉ ምስ ጌታቸው ረዳ ድማ ድጋፍ ናይ ህዝቢ እናረኸበ ይኸይድ ስለ ዘሎ ንዑ ንምምጓት እቲ በሊዕ እዩ ተባሂሉ ናይ ቀርኒ አፍሪካ አማኻሪ ተባሂሉ ዝመፅእ ጌታቸው ረዳ ከም ትሪእዎ ዘለኹም ንጀዋር congratulations brother your persistent conflation of personal opposition to the prime minister with a coherent critique of Ethiopia's long-term strategic interests is remarkable. Disliking the ruling party does not free you from having to distinguish between regime politics and state national interests. ስለዚ ብርግጽ ንሪአካ ኣለና እንቋሕ ኣጎሰካ ክብለካ ይደሊ ኣንጻር ሃገርካ ትገብሮ ዘለካ ጉዕዞ ማለት እዩ። እዚ ኸ እንታይ እዩ? ነቲ ፕራይም ሚኒስተር ስለ ዝጸላእካዮ ንፕራይም ሚኒስተር ክትጸልእ ሓደ እዩ፣ ነቲ ፓርቲ ብልጽግና ክትጸልእ ሓደ እዩ። ኣንጻር ናይ ኢትዮጵያ ናይ ነዊሕ ዝጠመተ ረብሓታት ምስራሕ ግን ካልእ ነገር እዩ ዝብሎ ዘሎ። ስለዚ ካብ ህዝቢ ኢትዮጵያ ክፈልዮ ስለ ዝፍትን ዘሎ እዩ። ስለዚ እንታይ ዝብሎ ዘሎ ናይ ኢትዮጵያ ናይ ነዊሕ ርሕቀት ዘለዎ ረብሓታት ናይ ሃገርን ናይ ጉዳይ ናይ ሃገራዊ ድሕነትን ኣብ ግምት ከእተኻ ትዛረብ ኣለኻ እዩ ክብሎ ፈቲኑ። ናይ ጀዋር መልሲ ድማ መሳቅያ ከሪአኩም እየ። እንታይ ኢሉ ኣሎ? over the past few days ኣብዘን ቀረባ መዓልትታት አንጻር ጀዋር ሰፊ ዝኾነ መጥቃዕቲ በቲ ኤርሚያስ ለገሰ ትብሎ ድዩ ብኩሎም ካድረታት ክካየድ ቀኒዮ። ምክንያቱ ጀዋር ልክ ኣብታ ትሕምሞ ንኣቢ ክጭፍጭፎ ስለ ዝቐነየ እዩ። እንታይ ይብዛል? once an ally of a prime minister but now a vocal critic ቀደም ዓርኩ ነርካ ሎሚ ድማ ቀንዲ ጸላኢ እዩ ብግምጣሉ ጀዋር ቀደም ጸላኢ ናይ ኣቢ ሎሚ ኸ መጋበርያ ናቱ። ስለዚ ጀዋር ህዝቢ ኢትዮጵያን ህዝቢ ዓለምን ህዝቢ ቀርኒ አፍሪካን ብምሉእ ንኣቢ ከድንቆ ከሎን ክፈትዎ ከሎን ጀዋር ኣብ ጎኑ ነይሩ። ስለዚ ናይ ጀዋር ጌጋ ማንም ኣብ ቀርኒ አፍሪካ ዝቕመጥ ሰብ ዝተጋገየ ናይ ኤርትራ ፕሬዚደንት እውን ዝተጋገየ ክንብሎ ንኽእል ኢና፣ ዋላ እኳ ኤርትራ ብመደብ ገይሮሞ እንተኾነ። ናይ ጌታቸው ረዳ ግን ኩሉ ሰብ አብይ አሕመድ እንታይ ምዃኑ ምስ ፈለጠ ንሱ ድማ በቲ ቃንዛ ናይ አብይ አሕመድ በትሪ ናይ አብይ አሕመድ ዝጣዕመ ክነሱ ተገምጢሉ መጋበርያ ምዃኑ መኖም እዩ ጥዑይ ኣእምሮ ዘሎ መኖም እዩ እሱ ኣብዚ እዋን ዝበዓሉ ጌታቸው ረዳ ብቃላቱ ይተሓዝ ማለት እዩ። ኣብዚ ንውሕ ዝበለ ፅሑፍ ስለ ዝኾነ ብሳማሪ ክንሪኦ እንታይ ኢሉ ዝምግቶ ዘሎ ሓደ accusation of him conflating personal ውልቃዊ ፅልእናቱ ምስ ናይ ሃገራዊ ረብሓ ኣተሓሒዙ ፀገም ክፈጥር ምፍታኑ ዘለካ ኣብ መንጎ ፓርቲን ሃገርን ዘለካ ፍልልይ እውን ኣነፂርካ ዘይምፍላጥ ንኣብነት እንታይ ይብላ ኣሎ? ኣብታ ዘረባ ከሪአኩም ንውሕ ዝበለ ስለ ዝኾነ ብዛዕባ ጉዳይ ናይ ኢትዮጵያን ኣብዚ ማዓስከር ናይ ሱዳን ሓደ ቦታ ከፊታ ክበሃል ከሎ እዚ ነገር እዚ ንስኻ ተረዲካ ዲኻ ትገብሮ ዘለካ ዋላ ከይተረዳካ ኣይፈልጥን ይብላ ኣሎ። as a passing bystander in the regional ሕጂ ንኢትዮጵያ ሲ ኣብዚ ኩሉ ቀርኒ አፍሪካ ዝካየድ ዘሎ ሲ ሓንቲ ዘይትገብር ተዓዛቢት ክትከውን ዲኻ ትደልያ ዘለካ ኣብዚ ናይ ጂኦፖለቲካዊ ረፅምን ውድድርን ሲ ስቂላ ተዓዛቢት ክትከውን ዲኻ ትደልያ ዘለካ ወይስ ንሳ እውን ንረብሓ ክትጓየ ኣለዋ? So the tragedy unfolding in Sudan is indeed exacerbated by the foreign intervention. ኣብ ኢትዮጵያ ኣብ ሱዳን ዝካየድ ዘሎ ቃንዛን ስቃይን ብናይ ወፃኢ ኢድ ብናይ ደገ ኣታውነት ኢድ ከም ዝበላሸ ዘሎ ፍሉጥ እዩ ንርዳይ ናቲ እዚ ግን but Ethiopia is hardly unique in pursuing its interests. ኢትዮጵያ ግን በይና ኣይኮነትን ኣብዚ ጉዳይ እዚ ንረብሓ ትሰርሕ ዘላ። In fact, Ethiopia more than any other country in the region and beyond stands to lose more on the result of Sudan's instability. ብግምጣሉ ግዳ ሓቂ ኢትዮጵያ ናይ ሱዳን ዘይርግኣትን ናይ ሱዳን ዕግርግርን ቀንዲ ክሳራ ከስዕበላ ዝኽእል ሃገር እንተላ ኢትዮጵያ እያ። ስለዚ it has a real skin in the game. ስለዚ ጉዳይ ናይ ሱዳን ልዕሊ ማንም ዝግብኣና እዩ ይብላ ኣሎ as it were ከም ቀደም ማለት እዩ። ግብፅን ካልኦት ሓይልታትን ድማ are not neutral. ኣብዚ ግብፂ ይኹን ካልኦት ሓይልታት ዘይሻራውያን ሸምገልቲ ይኮኑን ኣብዚ ይብላ ኣሎ። they are actively shaping the trajectory of the conflict to favor their preferred ስለዚ በቲ ንሳቶም ዝደልይዎ ነቲ ኩነታት ንምጥምዛዝ ግብፂ ይኹን ካልኦት ሓይልታት ነናቶም ኣጀንዳ ግብፂ ክብል ከሎ ኤርትራ ስዑድያን ኩላቶም ጠቂሱ እዩ ዝዛረብ ዘሎ። ስለዚ ነፍሲ ወከፍ ኣብቲ ጉዳይ እቲ ነናቱ ኣጀንዳ ከሳልጥ እዩ ዝፍትን ዘሎ ይብሉ ኣሎ። ስለዚ እንታይ ይብላ ኣሎ? You position yourself as a politician activist, but your posture suggests an aversion of the very language of national security and strategic interests. ንስኻ ፖለቲካዊ አክቲቪስት ክትከውን ኢኻ ትፍትን ግን
ነቲ ሃገር ኢኻ ትውክል ምክንያቱ እቲ ንስኻ ትብሎ ዘለኻ ነቲ ናይ ሃገራዊ ረብሓን ናይ ፀጥታዊ ኩነታት ናይቲ ሃገርን ኣብ ግምት ዘእቱ እዩ ዘሎ in a region market by proxy competition ኣብ ዞባ ብናይ ኢድ ኣዙር ኩናት ዝፍለጥ transboundary security threats and zero-sum maneuvering among rival states, such discomfort is not a virtue. It is a liability. States do not have the luxury of moral abstractionism when core national interests are at risk. ስለዚህ ዞባና ብምሉ ዝኽተሎ ዘሎ ፖለቲካ ብኢድ ኣዙር ምውጋእ ኢትካብ ካልምእታው ንቡር ኣብ ዝኾነሉ ኢትዮጵያ ብናይ ሞራላዊ ቅድስና በይና ትተርፈሉ መንገዲ የለን ንረብሓ ንኩነታታ ምስኡ ዝመጣጠን ስጉምቲ ክትወስድ ኣለዋ እወ ክትወስድ ኣለዋ እቲ ፀገም ግን you must be intelligent enough እቲ ትገብሮ ኣብ ሎንግ ተርም ከርባሓክ ኣብ ነዊሕ ጉዕዞ ከርባሓካ ዝኽእል ምዝኸውን እዩ እምበር ከባቢና ናይ ዚሮ ሳም ንሓደ ነቲ ሓደ ቀቢሩ ክነብር ዝደልየሉ ዞባ እዩ ከምኡ ክትገብር ከለካ ግን ንኣብነት ኤርትራ ምስ መን ተሰሊፋ ኣላ ምስ ህዝብን መንግስትን ሱዳን ተሰሊፋ ኣላ a perfect strategy ምስ ህዝብን መንግስትን ሱዳን ተሰሊፍካ ወላ እውን ሰራዊት ሱዳን እንተዝሰዓር ነይሩ ኤርትራ ኩሉ ግዜ ብህዝቢ ሱዳን ካብ ህዝቢ ሱዳን ይመርሕነት ትመፅእ ፅቡቅ ታሪክካ ትገድፍ ዘላ ንህዝቢ ሱዳን ዘሳድድ ዘሎ ሃገር ዝዕኑ ዘሎ ነቲ ሃገር ዝብትን ዘሎ ሓይሊ ምስ እንተተሰሊፍካ ከም ዓበ ሃገር ዓብ ፀገም ኣለካ ስለምንታይ ከምኡ ብላ ኣለኹ ኢማራት ጎረቤትና ኣይኮነትን ምስ ዳዕመ ሰሪዕ ገይራ ኣላ እቲ ኩነታት ምስ ተወደአ ቦርሳ ጠርኒፋ ኣብ ከባቢያ ክትከይድ እያ ሱዳንን ሱዳናውያን ክሓርቁ ይኽእሉ እዮም ግን ብዶብ ኣይራኸቡን እዮም ኢትዮጵያ ግን ጎረቤት ሃገር እያ እዚ ታሪክ ዝቀፃሊ እዩ ስለዚ ኤርትራ ምስ ጎረቤትካ ትገብሮ ዝምድና ኩሉ ግዜ ጥንቃቐ ዝተሓወሰ እዩ ንህዝቢ ናይቲ ጎረቤት ክትብድል የብልካ ኣብይ ኣሕመድ ግን ነቲ ህዝቢ እናበደለ ናይ ርሑቕ ኣጀንዳ ዝብዎ ዘሎ ይሰርቭ ዝገብር ዘሎ እዚ ከዓ ንነዊሕ ዘይሓስብ መራሒ ስለ ዝኾነ ብዛዕባ ስትራቴጂ ንጀዋር ክሓስብ ክመክር እንድሕር ኮይኑ ጌታቸው ረዳ ኣእምሩ ከስርሖ ነይሩ ኢትዮጵያ ብዝኾነ ይኹን ዋጋ ንጎረባብቲ ህዝቢ ዝብድል ነገር ክትገብር ኣይግባእን እዩ ተጣልተው የወጡ የትግራይ ሊቆች አሉ ኮንሰርናቸውን አንደርስታንድ አደርጋለሁ but be careful what you are digging ለትግራይ ህዝብ ላይ በጣም መጥፎ የሆነ ነገር ሊያመጡ ይችላሉ ከዋጋ የሚደረግ ትግል I'm fine ህወሓትን በመታገል ነው ትርሴን የነቀልኩት ነገር ግን አብይ ሌላ ጦርነት ከትግራይ ጋር እንዲገባ የሚገፋ ነገር ትግራይን የባሰ የሚያደቁስ ኢትዮጵያን የባሰ የሚያፈርስ መሆኑን አውቀው መጠንቀቅ አለባቸው በተመሳሳይ ሁኔታ በኦሮሞ ውስጥ ሆነ እንታይ ዝብል ዘሎ ጌታቸው ጀዋር ለንቀነ ሳቢ ፖለቲከኛ የተቀይሩ ዘሎ ነቲ የፖለቲካና ኢትዮጵያ ኣብዚያ እዋን እዚያ ድማ ነቲ ህዝቢ ኢትዮጵያ ክሕብር ዝኽእል መሰጅ ምግባር እውን ኣገዳሲ እዩ ገለገለ ፖለቲከኛታት ጻድቃን ይኹን ጌታቸው ረዳ ሽሞም ከይረቕሑ ማለት እዩ ምስ ህወሓት መራሕቲ ህወሓት ተባይሶም ስለ ዝኸዱ ሎሚ ምስ ብልፅግና ሰፊሮም ኮይኖም ናብ ትግራይ ኩናት ክእውጁ ይፅዕሩ ከም ዘለው እዩ ምናልባት ንህወሓት ክትቃለሶ መሰልካዩ ኣነ ንባዕለይ ፖለቲካዊ ጉዕዞናተይ ኣንጻር ህወሓት እዩ ዝቃለስ ነይረ ንህወሓት ይሃርም ኣለኹ ኢልካ ንትግራይ ናብ ኩናት ክትትወ ትሓስብ ተለካ ግን ከቢድ ዝኾነ ዕንወት ሓደጋ ክፈጥር ዝኽእል ምዃኑ ክግንዘብ ይግባእ እዩ ዝብል ዘሎ ስለዚ ወላው ንህወሓት ይፀልኦ እንተበልኩም ንህወሓት ክናሊና ኢልካ ናብ ኩናት ናብ ትግራይ ክግበር ዝኽእል ኩናት ምድጋፍ ወይ እውን ምጉስጓስ ሓደጋ ናቱ ዓብ ክኸውን ከም ዝኽእል እዮም ዝነግሩ ዘለዉ ወላ ናይ ኣምሓራ ፖለቲከኛታት እዮም ተመሳሳሊ ዝብሉ ዘለዉ ትግራዮቹ ስጋት እንዳለባቸው ይገልጻል ወደፊት አሁን ወደ ጥቃት ወደ መከላከያ ወደ ማጥቃት ሊሄዱ ይችላሉ አይችሉም የሚለው ላይ ኮንፊደንስ አልነበረውም ሁኔታው ጊዜ የሚሰጥ አይነት አድርጎ ነው ያቀረበው ብሓፈሻ ወላ ግድውን እንትኾነ ኣብዚ ዝሓለፈ ድሪዮ ደሎ ኣብዚ ሓለፈ ዝነበረ ካልዩ ካብኡ ተማሂርና ሕጂ ተመሳሳሊ ስጉምቲ ክገብር ዝመርፅ ዘሎ መራሒ ናይ ብልፅግና ኣብይ ኣሕመድ ግን ብፍጹም ካብ ጌጉ ዘይመሃር ብምዃኑ ተስፋ ቆሪፆሉ እዩ ዝብል ሰብ ሓደ ግዜ ክጋገኽል ሕማቕ ክውዕል ይኽእል ካብኡ ተማሂሩ ግን ክእርም እዩ ዝግብኦ ኣብ ትግራይ ዝተፈፀመ የስ ምሉእ ተሓታትነት ክህልዎ ይግባእ ብላ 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 ግን እንተወሓደ ካብኡ ክትመሃር እዩ ዝግባእካ ከምዚ ዓይነት ህልቂት ፈፂምካ ንዑ መፍትሒ ከይገበርካ ናብ ኣምሓራ ምስጋርካ ናይ ብሓቂ ተስፋ ዘቑርፅ ሕጂ ድማ ደጊሙ ናብ ትግራይ ይመፅእ ምህላው በዛ ናይ ደብረፅዮን ገይረ ክውድኦ እየ ታትካ ሓደ ግዜ መፅኦም ናዮም ብዛ ዓፋር ገፅ ውግእ ነይሩ ብዝብል ኣብቲ ደቡብ ትግራይ ዝነበረ ተዓገሱ ሰላም ገበሩ ተባሂልና ከተሓቲትና ኢና እንታይ ጌርና ንሕና ሰላም ገበሩ ክበሃል ዘሎ ንሱ እዩ ኢልና እኮ ረዲእና ሰዲድና እዮም ሰላም ገበሩ ኢሉ ሰዲዱ ሽማግለ ሰራዊት እዩ ዝእክብ ዘሎ ግን ንኣከበውን እዩ ፀኒሑ ስለዚ ተገልቢጥ እዩ ንሱ ሰላም ገበሩ ዝብል ሽማግለታት ክሳዕ ምስዳድ በፂሑ ማለት እዩ ሕዝኸ ተሓቂ ወፅያ ድላይ ኮይናት ንሱ ምዃኑ
ፖለቲካዊ ሽግር ብበትሪ ብጥይት ፈትሕ እየ ዝብል መንግስቲ ክንበርክኽ እየ ዝብል መንግስቲ መሰል ንምሳልካ ትሓትት ዝብል መንግስቲ በቃ ዘይት ባህሪ ኣብዚ ሓለፈ ደብረፅዮን ፍተወፅላዮ ኣብዚ እዋን እዚኣ ነታ ኩነታት ፅቡቅ ገይሩ እዩ ኣንቢብዋ ዘሎ ህወሓት እውን እንተኾነ ኣብዪ ድማ ዝኣክል ብኮታት ከፊቱ ስለ ዘሎ ብቓላቱ ክትዋጎ በተግባራቱ ክትዋጎ ትኽእለሉ መድረኽ ኢና ንርኢ ዘለና ዘገርም እዩ ናብ ኤርትራ ንስገር ለትስገው ፕሬዝደንት ኢሳያስ አፈወርቂ ሎሚ 12 ለካቲት ኣብ ሰዓታት ምሸት ንምክትል ሚኒስተር ጉዳያት ወፃኢ ንግስነት ስዑድ ዓረብ ኢንጂነር ወሊድ ዓብደልከሪም አልከሪች ኣብ ኣዳራሽ ደንደን ተቐቢሉ ኣዘራሪቦም ኣብ ትርክብ ፕሬዝደንት ኢሳያስ ምዕዛዝ ክልተኣዊ ታሪኻዊ ዝምድናታት ኤርትራን ስዑድያን ኣብ ዞባውን ዓለማውን ጉዳያት ሓበራዊ ራእይ ብምኹስካስ ዝያዳ ምምዕባሉ ኣገዳስነቱ ዓብይ ከም ዝኾነ ገሊፆም قلطف معبالتات عبد الزرعي زلو زباون عالمون معبالتاتن ترى مداوبتي قيح بحري هاجرات عبد مرقا سلام مرقاً نايت زبان بزملكت كلتيوم وجنات عميق ذات دحر مكيات عبد مونغو إيرتران سعوديان عبد بوليتيكاوي كتباوي تأتساوي بهلاون محبراون مدات أقدي مستبت حاسم معات من نتطاف بجبري كسر راح ترى اليوم أبتركب بوجن إيرترا منيستر قدات وزعي أتو عثمان صالح بوجن نكسنة السعودية دما أب منيستر قدات وزعي حلفي قدات أفريقيا أمباسادر صقر بن سلمان على القرشن أمباسادر سعودية كم نريو زلنا زركب زي أزيو قداسي نيرو كم زي ناي غازيتنيا أنا إيرترا كتحبروت أن هدما بصحفون أتو يماني قبر مسكل بوست غير ونيرو أقداسي تي لوخ ب Deputy Minister of Foreign Affairs Engineer Walid bin Abdul Karim Al-Khariji استمر حينيرو President إيرترا underlined the importance of further consolidating نتيجة لتاريخها ومتأسسارنا كلتي حزبي مليسكا عمقات موساخون نتمع زنتن شركنتنا نكلتين إيرترا نفسنا السعود عرب عندما أبتبغ درجة مبصحو كسرح كم زلون aligned views كم حبراوي مرداتان حبراوي مرقصن اب اقدس ناي زوباون علماون لطتات ويم غدايات حبراوي مرقصن اردادان كلهم تزاتيوم the two sides discussed in a greater depth بعمقت the role of the littoral states اب غداي ناي قاي بحر كون كله اتن ناي قاي بحر حقرات زخونه نتي صتاو كنتات ناي قاي بحر نموحس እናተን ሓላፍነት ክኸውን ከም ዝግባእ ብዝሰፍሐ ከም ተዛረበ بعمقት ከም ተዘራረብሉ ዝድማ ኢትዮጵያ ናብ ቀይ ባህር ዶጅን ኣፍሪዶ ዝብሎ ዘሎ እቲ ጉዳይ እቲ ተዘሪብሉ ከም ዘሎ ኢና ንርኢ ዘለና the peace and security of the region ከምኡ ድማ ሰላምን ርቃትን ናይቲ ዞባ ድማ ነተን ሃገራት ብምሕያል ክበፅሕ ዝኽእል ከም ዝኾነ on the backdrop of the fluid regional and international development ዓለምና ኣብ ስንኩፍ ኣብ ዘላትሉ ዞባዊ ርቃትን ሰላምናን ድማ ከም ተዘራረብሉ እዩ ዝንገር ዘሎ ናይ መወዳእታ ቀንዲ ኣገዳሲት paragraph ማለት እዩ In this context, the two sides decided to expedite the concrete implementation of cooperation agreements in the political, economic, security, cultural, and social sectors previously reached between Eritrea and Saudi Arabia. ስለዚ ቅድሚ ሕጂ ዝተረዳድእሉ ነጥብታት ብዝቐልጠፈ መንገዲ ናብ ትግባርኡ implementation ናይ ምንታይ ምርድዳእ ከለዎም ፖለቲካዊ ምርድዳእ ቁጠባዊ ምርድዳእ ናይ ፀጥታዊ ኩነታት ናይ ባህላዊ ኩነታት ከምኡ ድማ ህዝባዊ ኩነታት ወይ ከዓ ማሕበረሰባዊ ኩነታት እውን እዚ ኣብኡ ብሓደ ክሰርሑ ከም ዘለዉ ተረዳድዮም ከም ዝነበሩን ንዕኡ ብዕምቆት ንክምግባር ስሉጥነት ክውሰኸሉ ከም ዝግባእ ፕሬዚደንት ኢሳያስ ኣብታ ዝሓለፈ እውን ተዛሪቡ ነይሩ ስዑድያ ፀቕጢ ክግበረላ ክኽእል ኣሎ ፀቕጢ ናይ ኤርትራ ክዕይል ክኽእል ኣሎ ኣብ ካሊእ ብዙሕ ናይ ዲፈንስ ዲል ናይ ካሊእ ዝገብሩ ዘለዉ ኣብ ኤርትራ እውን ንክገብሩ ፀቕጢ ክትገብር ኣለዋ ኤርትራ ሱቕ ኢላ ክትርእዮም የብላን ባህላየ ናይ ሆፕ ነብዚ ጉዳይ እዚ ኣብቲ ፅሑፉን ንዑ ዘራጉድ ኢና ንርኢ ዘለና ተስፋ ንገብር ኣብዚ ቀረባ ዝኾነ ይኹን ስጉምቲ ክንርኢ ማለት እዩ ስለዚ ኤርትራን ስዑድያን ዘለወን ዝምድና ኣብ ፅቡቕ ዝኾነ ደረጃ በፂሑ ከም ዘሎ ክንግንዘብ ክኢልና ኣለና ማለት እዩ እዚ ድማ ፅቡቕ ነገርን ደስ ዘብልን ምዕራፍ እዩ ንግረ መንገድና ግን ኩሉ ግዜ ፅቡቕ ነገር ናይቲ መንግስቲ ወይ ናይቲ ኤርትራ ክንርኢ ከለና ምስኡ ድማ ዝረኣየካ ሓደ ነገር ኣሎ እቲ ብወገን ስዑድያ ዘሎ ልኡኽ ትርእይዎ ኣለኹም እቲ ነቲ ልኡኽ መሪሑ ዝመፀ ጥራይ ዘይኮነስ ካልኦት 5 ሰባት ሒዙ ዝመፀ ልኡኽ ኢና ንርኢ ዘለና ብወገን ኤርትራ ግን ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቅን ሚኒስትር ጉዳያት ወፃኢ ኤርትራ ኣቶ ዑስማን ሳልሕን እዩ እቲ ርክብ ድማ ኣብ ኤርትራ እዩ ዝካየድ ዘሎ ስለዚ ስለምንታይ እቲ ቦታ እቲ ካልኦት ዲፕሎማት ናይ ኤርትራ ኮፍ ክብሉ ዘይከኣሉ ሓንቲ ካብቲ ዘይትርዳእኒ ነገር እያ
ማለት መራሕትና ኤርትራ ናሽቲ ይኮኑን እዚ ነገር ኣይርድኦም ክንብል ኣይንኽእልና ሕራይስ ካብ ካልእ ኮይኑስ እንታይ ንብል ነርና ናይ ፍላይትን ናይ ገለመለን ካልእ ፀገማትን ኩሉ ክእል እዩ ወላ እውን ከይዶም ከይምለሱ ንኽእል እዮም ክሳብ ክንዱ ድዮም ዘይእመኑ እውን ገለገለ ንብል ነርና ኣብ ኤርትራ ንዝግበር ኣብ ለንደን ዝግበር እንድሕር ኮይኑ ግን ሚኒስትር ጉዳያት ወፃኢ ኣብ ከባቢ እንድሕር ኣሎ ኮይኑ ስለምንታይ እቶም መንእሰያትና ክሳብ ሎሚ 35 ዓመት እውን እንተኾነ ኣብ ከምዚ ቦታ ክሳተፉ ዘይክእሉ ዘለዉ እዚኣ ሓንቲ ካብቲ ንዓይ ኩሉ ግዜ ጎሊሓ ትረኣየኒ ነጥቢ እያ ክሪቲሳይዝ ክንገብር ንመርፅ ስለ ዝኾነ ኣይኮነን ኤርትራውያን ተረከብቲ ናይቲ ሃገር እውን ኣብ ከምዚ ዓበይቲ ጉዳያት ነቲ ኩነታት ክፈልጥዎን ክርድዎን ክሳተፉሉን ክበስሉን ድሌትናን ባህግናን እዩ ስለዚ I really hope እዚኣ እውን ኣብ ዝመፅእ እውን ክትዕረየልና ንደሊ ነጥቢ እያ ሓንቲ ካብተን ብዙሕ ኤርትራውያን ዝጥምትዋ እዮም ነዚኣ እቶም ፀረ ኤርትራ ኩሉ ግዜ ወይ ነቲ ናይ ኤርትራ ጉዳይ ከዳኽሙ ዝደልዩ ኩሉ ግዜ እዮም ዝጥቀሙላ እዛ ነገር እዚኣ ኣታክ እዮም ዝገብሩና በዚኣ ኩሉ ግዜ ኤርትራ ኩሉ ግዜ ብውሕዳት ትመሓደር ሃገር እያ ከምዚ ዶ ይበሃል ነዚ ወላ ንሽሙ ኢልካ እውን ክትመልኦ ይግባእ እዚ ንቡር ፕሮቶኮል እውን ስለ ዝኾነ ኣነ ብሓቂ ብካልእ ብኣወንት ብፖዚቲቭ ነገር ክንሪኦ ከለና ድማ ኮፍ ኣባሃላ ስርዓት ናይ ዲፕሎማሲ ድማ ብዙሓት ኤርትራውያን ነቲ ናይ ብልፅግና ትዕቢት ዝመልኦ ኣቀማምጣን ኣዛራቢ ዝነበረ ኩነታት ምስ ስዑድያ ንዕኡ ብዝእርም ብትክክለኛ ፕሮቶኮል ብምርኣዩ ድማ ካልእ ንዓና ዝሕጉስ ኩነታት ከዓ ርኢና ክንብል ንኽእል ኢና ስለዚ እቲ ኩነታት ኣብዚ ናይ ብልፅግና ኮፍ ኣባሃላ ሓደ ዓብይ ሺት ስቶርም ፈጢሩሉ ከም ዝነበረ ዝከር ኮይኑ ኣብዚ ድማ ንሪኦ ዘለና ፅቡቅ ዝኾነ ስነ ምግባር ኦፍኮርስ ኤርትራ ዲፕሎማቲካሊ ማቹርድ ዝኾኑ መራሕቲ ስለ ዝኾኑ ትፅበዮ ነገር እውን ክንብል ንኽእል ኢና እዚ ከምዚ ኢሉ እናሃለወ ኣብ ናይ መወዳእታ ቅንያት ናይ ፈንቅል ስለ ዘሎ ከዓ ናይ ፈንቅል ሴሌብሬሽንስ ምዳለዊ ካብ ከተማ ባፅዕ ዝወፅእ ዘሎ ኣገይን ከምዚ ስእልታት ሓደ ካብቲ ዝሕጉሰኒ ስእልታት ካብ ኤርትራ ክኾን ከሎ እዚ ካብ ኤርትራ መንእሰያት ናይ ኤርትራ ህዝቢ ኤርትራ እናተሓጎሰ ሰለብሬት እናገበረ ንሪኦ ስእልታትን ቪድዮታትን ልዕሊ እቲ ኣበዓዕላ ወይ ማዕረቲ በዓል ትርጉም ዘለዎ እዩ የስ ስርሒት ፈንቅል ወታደራዊ ስርሒት እዩ ኣብ ኣፍሪካ ምናልባት ሒደት መዳርብቲ ክርከቦ ዝኽእል ዓብ ወታደራዊ ስርሒት እዩ ግን ማዕረቲ ታሪካዊ ፍፃሜ ህዝቢ ኤርትራ ናፃ ኮይኑ ንክነብር ነቲ ጅግንነት ዝተፈፀመሉ ከስተማቕሮ እውን ስለተሰርሐ ስለተገበረ እቲ ህዝቢ ናይቲ ስርሒት ፈንቅል ህያብ ንዑ ከስተማቕር ክትሪኦ ከለካ ድማ ደስታ ይፈጥረልካ ስለዚ ርሑስ ቅንያት ናይ በዓለ ፈንቅል ክንብል ንደሊ ከምዚ ዓይነት ስእልታት ይወፅእ ኣሎ እቶም ኤርትራውያን ንኤርትራ ፅባቐ እያ ዝደልዩ ከምዚኣ እናገበሩ ዌልካም ቱ ኤሪትሪያ እናበሉ ብሉፅ ከተማታት ነገራት ብኣውቶቡስ እናገበሩ ብገለ ንፅባቐ ናይ ኤርትራ ከምዚ ኢሎም ዝፅዕሩ ድማ ኣለው ፅቡቅ ክንርኢ ድማ ደስታ ስለ ዘለና ወላ እውን ተግባር እንተዘይተበፅሐ ከምኡ ዝፅዕሩ ኣነ ኣጆኹም ክብሎም ይደሊ ምክንያቱ መጀመርያ ነገር ኣብ ርእስኻ ኢኻ ትሰርሖ ስለዚ ፅባሕ ንጎ ድማ ክንበፅሖ ኢና ናይ መወዳእታ ናይ ሎማ ርእሲ በዚ ኩዴ ሰናይ ቅንያት ላይክ ምግባር ሼር ምግባር ሪቶን ሓሳብን ግደፍ እናበልኩ ምዝያ ደርፊ እዚኣ ክከትፈኩም እየ عكبوا حليفة يا جقنا صعبوا حليفة يا جقنا يلا نوضع بحقه زبط عسين قاعد يحدر يلا بحر يلا نوزع زبط عسين قاعد يحدر مريت خذت ورق وتر يوم بالحفله قالوا وصاي وحاجه مكت عاد خيت قالوا وصاي وحاجه مكت عاد خيت